መስዋእታ ብሓርነት ተደቢሱ። ኤርትራ፣ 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 ባዕድመናይ ተደምሲሱ። መስዋእታ ብሓርነት ተደቢሱ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ። ሂል ኦይል። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ። ኤርትራ። ኣዝዩ ፍኽፍኽ ዝብል እዩ። ኣገናዕ፣ ኣገናዕ፣ ኣገናዕ ኣታ መሪሕ፣ ኣገናዕ ኣታ ህዝቢ፣ ኢድካ እባ ስደዶ፣ ፍረ ጽንዓትካ ተቐበል ውሰዶ። ወዮ መሪር ጉዕዞ ንዓቕሊ ዘኽብዶ፣ ሓውን ሃላኽን ተጻይ ዝኣጎዶ፣ ሃልሃል ንኽብል ዘራይ ዘንበድበዶ፣ ብመኸተ ሓባር ብስኒት ብጽምዶ፣ ኣጥፊእካዮ ረመጹ ስዒርካዮ ብጉህዶ፣ ኣብ ብርሃን በጺሕካ ለሰ ዓውደ ዓውዶ፣ ኣገናዕ ዕልል በል ሓጎስካ ኣንጉዶ። ኣገናዕ፣ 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 ብር ኢልካ ለይትታት ክወግሕ፣ ጸልማት ሓሊፉ ድነታት ክነግህ፣ እልፊ ቁጻር ምጻር ክትገልጾ ዘሰክሕ፣ ወጥሪ ሰጊርካዮ ደንበኻ ዘመክሕ፣ ላሕቲቱ እቲ ከልቢ ናብ ገመል ዝነብሕ፣ ጽንዓተ ምጽማም ኮይኑ ንዓኻ ዘርብሕ። ኣገናዕ፣ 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 ዒስራታት ክሸብብ ኣብ ርብዒ፣ ለጥላጥ ኣይነበረን ዓቐብ ኩርኳሕ ጉርዒ፣ ጽንዓት የድሊ ክተእምን ርትዒ፣ ረሃጽካ ኣግዒኻ ዓዊድካ ናብ ለምዒ፣ መኺኽካ መጊግካ ጠዊፍካ ስምዒ፣ ቆፎ ዝረበብካ ኣኺብካ ኣዝሪኻ ኣብ ቀውዒ፣ ባርዕ ዝፈጠርካ በታ ንጣር ቁልዒ። ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ ዘእተኻና ኣብ ሰውዒ። ደበሳይ ጸጋይ፣ ግደይ በራኺ፣ ናቕፋ፣ ናቕፋ፣ ደበሳይ ተስፋይ፣ ክብረኣብ ተስፋይ፣ ሶሪ። ሮማ ሃብተ፣ ሮማ ገብረመድህን፣ ሮማ ሃብተ ገብረመድህን፣ ተዓወት ገባር። ኣገናዕ ኤርትራ ሓሊፉ ዘፍርህ፣ ብጻይካ ኮይኑ ኣንጻርካ ዝወርህ፣ ጓል ጊላይ፣ ኢሉ በሪዱ ዮናስ ኣሰፋው፣ ካራ በሎ ሴፍ ክዝልዝል፣ ሸዊት ሃይለ፣ መስማር በሎ ዓረር ኣንጻርካ ዝበልዕ፣ ጎዲሙ ተለዊኡ ኣቕርንቱ ኩልኹም ብሓበራ ሰላም፣ ሰላም፣ ሰላም። ሸር ኤንድ ኢንቫይት በልዎ። ኣርሚኑ ድምፁ ክፋእካ ዘቃልሕ። ኣገናዕ፣ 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 ኣገናዕ መረብረብ ትርኑዕ ዓረብሪብካዮም። ብዘራየ ጎልያድ ደሪቦም ካልኣዮም። እልፊ ቁጽሪ ዕጥቂ ከጉርሩ ደሃዮም። በይንኻ ምጥራሕካን ሸዓ ኣቑሪኻዮም። ኣገናዕ ኣረብሪብካዮም ብዓቕሊ ብጽንዓት፣ ብስምሪ ብንቕሓት፣ እናጠመኻ ከይፈተኻ ጽቡቕ፣ እናሃሰስካ ከይደለኻ ድሙቕ። ኣረብሪብካዮም። ስጋ ሂብካ ደመ ትንፋስ፣ ከይተነነኻ ብህቦብላ ንፋስ፣ ሞት ክመልከካ ኪንዮ ሞት ሃዲሙ፣ መዳፍዕ ጥፍኣት ኣድራጋ ለጒሙ፣ መስመር ህላዌ ረጪኑ ጠሚሙ፣ ኣስማተኛታት ጠንቆልቲ ሓያላት ዓዲሙ፣ ብስራየ ዛዕጎል ጸልዩ፣ ኣዕናቕ ደደጊሙ፣ ኣየጥፍኣካን ኣርካን፣ እምብኦም ፈሪሱ፣ እምበኻ ግን ቆይሙ፣ ኣበየሎ ንጉስ ምስ ዝፋኑ፣ ዳርጻ ክብረት ሕሽሙ፣ ኣበየሎ ኮረኔል ምስ ጉርኡ ያሒት ምሕርቃሙ፣ ኣበየሎ ሕብሪ ዓይኒ ሰብ ዘይብርሆ ምስ ተንኮል ቀመሙ፣ ኣበየሎ ግብረ ሃይል እዝ ብዝሒ ዝምእማኑ ፈኸራ ኪዳኑ ብኣግላይ ዘፋኑ፣ ንስኻ ግን ኣለኻ ተጻይካ ክዓኑ፣ ሃገራት ፈሪሶም ክደቁ ክበኑ፣ መራሕቲ ቀቢጾም ክበኽዩ ክደኑ፣ ከረንካ ክር ኢሉ ዓቢ ግንቢ ኮይኑ፣ ዳዕሮኻ ፈርዩ ሓንጂጁ ሰሲኑ፣ ናቕፋ ዝወለዶ ብናቕፋ ሸዲኑ፣ ሃገረይ ዝበለ ንባዕዱ ጸይኑ፣ ነብሰይ ዝበለ ንርእሱ ወኒኑ፣ ኣርሓ ኮይኑ ኣርሓ መትከል ኣማእዚኑ፣ ብተይ ዝነበረ ኣርኢሩ ሸዲኑ፣ ወዮ ውዲት ሸረኽ በርዒኑ መኺኑ። ኣገናዕ! እንታይ ዶ ረኺብኩም ኢኹም ዘለኹም ኣብ ፊተይ? ስለ ሃገር ትሒትኩም መቕሊልኩም ብጾተይ፣ ኣረብሪብኩሞም ኣገናዕ! ብዘይ ሆሆ ዋዕዋዕ ወዮ ረዚን ግብሪ ሕጂ እዩ ዝስማዕ። ኣረብሪብካዮም ኣገናዕ ሰውት ህጠጥናዕ። እወ፣ ኣረብሪብካዮም ዘይሕለል መረብረብ፣ በብሓደ ኸይዶም እናበሉ ጠረብረብ፣ ንዓኻ ክወግሕ ፋኖሶም ይዓርብ፣ ኣባኻ ክሰግም ጸገሞም ይሰርብ፣ ቦድኦም ክሃጉግ ምድርኻ ይግርብ፣ ክሶኦም ክንኪ ዓይበትካ ትሸርብ፣ ክረቁ ብሰኣን ንስኻ ትድርብ፣ ወሓይዝ መሊኡ ሩባ ዓይኒ መረብ፣ ኩሉ መስኖ ኮይኑ ጃሕጃሕ ዝብል መትረብ፣ ስደት ዘለኻ ንዓና ዝቕረብ፣ ዝተጋገኻ ተነሲሕካ ቁረብ፣ እዋን መጺኡ ክልተ ሳዕ ዘዛርብ፣ ኣገናዕ፣ ኣገናዕ፣ ኣገናዕ ናቕፋ፣ ኣገናዕ መኸተ፣ ሪጎሬ በሎም ጽንዓት ዝረሸተ፣ ተኣማመን በሎም እምነት ዘሰወተ፣ ደንደኒ ስምካ ሪም ዝዓትዓተ፣ ናቕፋ በሎም ብናቕፋ መጥቃዕ፣ ከቢብካ ዝሓዝካ ዝደፍርዋ ወቓዕ፣ ድንግል ዘይተገረት ምድሪ መክት ገድሊ፣ ኣብ ኣፈንካ ጅግና ምሂርካዮም ዓቕሊ፣ ኣረብሪብካዮም ንኽብራ ዘቕልሉ፣ ብጉልዖ ባዕዲ ንሓይላ ዘቕልሉ፣ ከስልኹ ክበትኩ መዝገባ ኾንኩሉ፣ ብጠብጠብ ትሕቆ ፈቲኖም ከትክሉ፣ ሳላ ብልሕኻ ግን ሴፎም ተመንጢሉ፣ ናቕፋ ሲኢኖማስ ናቕፋ ናቕፋ ይብሉ። ኣገናዕ፣ ኣገናዕ፣ ናቕፋ ትሕዞ፣ ናቕፋ ትትኩሶ፣ ውሑዱን ክቡሩን ትወስዶ ትመልሶ፣ ረዚን ዋጋ ረሃጽ ደም ተሓወሶ፣ ራእይ ጽባሕ እንድያ ምድሪ ትበግሶ፣ ንናብራን ንሓራን ንሳ ትቕልሶ፣ ሰባ ኸይበክን ንብረታ ክሰክን፣ ቁሩብ ንብዙሕ ሒደት ንጥምዙሕ፣ ፈቒዳ፣ ለልያ፣ ሓሕያ፣ ዓርያ፣ ደቃቕ ዝነበረት ሳላኻ፣ ሳላኹም እያ ፈርያ። ኣገናዕ፣ ኣገናዕ፣ ናቕፋ ምድሪ ወደባት መዝገብ ብርሃን ጸሓይ፣ ቦታ መክት ጽንዓት ተረብርብ ቀድሓይ፣ ከረን ባጽዕ ብዘይበኣ ኣይምሃበን ደሃይ፣ ናቕፋ ናቕፋ ቢላ በዚሑ ጸዋዓይ፣ ናህሪ ተውርድ ኣልዚባ ንቁልቁል፣ ልቢ ተርግእ ወጊዳ ምስ ቅልቅል፣ መኸተ ፈጺማ ተበጊሳ ናቕፋ፣ ኣብ ዓበት ሰጊራ ናብ ባጽዕ ሓሊፋ፣ ሳላኹም፣ ሳላኻ፣ ውሑድ እዩ ዝተርፋ፣ ይጸበያ ቅድም ብፍቕሪ ዝሃርፋ፣ ጸጋን ምዕባለን ክኸውን እዩ ሸርፋ፣ ጸገም የለን ክኸውን እዩ ደርፋ፣ ፍቕርን ስኒትን መኽሰብ ውሉል ትርፋ። ኣገናዕ፣ ኣገናዕ ወዲእካዮ ዓቐብ ወጺእካዮ በሪኽ፣ ኣረብሪብካ ሓያላን ደጊምካዮ ታሪኽ፣ ወዮ ዘባጨወ ጸገምካ ኣርቢሑ፣ ክሰግደልካ ይቕረ ብርኪ ተደፊኡ፣ ክጽሕፈልካ ወረ ወረቐት ዘርጊሑ፣ ናይ ትማሊ ተጻይ ማዕጾኻ ሓኩሑ፣ ክንበጽሕ ዝብሉኻ መጸና ዘብዝሑ፣ ከይሓተትካዮም ቢዝኦም ብጥርሑ፣ ከም ዘይኣገዱ ኢዶም ዝዝርግሑ፣ ከም ዘይኣበሱ ምሒር ዝናስሑ፣ ክሓፍሩ እዮም እቶም ኢዶም ዘርስሑ። ሳላኻ እታ ህዝቢ ዝመሬት ወጊሑ፣ ሳላኻ እታ መሪሕ ትመሪር ነጊሁ፣ ጀቕጀቕ ዘበን ዓሎቕ ደጊም ተወዲኡ፣ ይጽበ ኣሎ ንኡስ ከድምዕ ተጊሁ፣ ይጽበ ኣሎ ኤርትራዊ ከማዕብል ፈሪሑ፣ ወጻ ዘሎ ውሽጢ ስሙ ተረቂሑ፣ ረሃጸ ምጽማሙ ሎሚ ተቐዲሑ፣ መኸተ ስጋ ደም ዓዚዙ ነጂሑ። ኣገናዕ እታ ህዝቢ ጸሓይና በሪሁ፣ ኣገናዕ ተቓላሲ ዘተወ መሪሑ፣ ኣገናዕ ንስኻ፣ ኣገናዕ ንስኺ፣ ብርሃን ናብ ረቒቑ ሳልኡ ሳላኺ። ኣገናዕ፣ ኣገናዕ፣ ንስኻ ዶ ትምናዕ? ኣገናዕ፣ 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 ግዜኻ እዩ እሞ ሰውድ ኣቕናዕ። ኣገናዕ፣ ኣገናዕ፣ ኣገናዕ። ኣገናዕ ወ፣ ኣገናዕ ብለኩም ኣነ ኸ ኣገናዕ፣ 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 ኣገናዕ። ሓራይ ሰላም፣ ሰላም ኩልኹም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ሰላም፣ ዝኸበረ ሰላም ዝኸፈለ እንተሎ ዋጋ፣ ዝኸበረ ዋጋ እንተሎ ኸ ህዝብና ህዝቢ ኤርትራ እዩ፣ ብዘይቀልዓለም። ዝኸበረ ዋጋ ጌርና ንሕለኹም ዘለና እውን ማንም ሰብ ክስሕቶ ኣይግባእን እዩ። ሕራይ፣ እምበኣር ናይ ሎሚ ምሸት ኣርእስትና ካልኣይ ክፋል ናይ ትማሊ እዩ። ትማሊ ምሸት ዝነበረ ኣርእስትና፣ ኣቤት። ሄሎ። ሄሎ፣ ሄኖክ ኣምባሳ። ሄሎ፣ ከመይ ኣለኻ? ከመይ፣ ከመይ? ሰላም። ስምዓኒ፣ ኣስያፍ ክንደይ ግዜ ይረዋካ ኣብ ኣዝሃሎ? እንታይ እሞ ክንብለካ? እንታይ ድዩ መሲልካ? ብእንጀራ ኣደኻ ስለ ትጽዋዕ፣ ኣዴኻ እውን ስለ ዘይትፈልጥ ሲ። እንታይ ክመስለካ? ወዲ ዕብሽቲ። ክንደይ ከ ከፊኡ ወዲ እዚ ትግራዋይ እዚ ፍሉይ ከ። ስብሃት ላ፣ ስብሃት ላ። ገያጽ። ገያጽ ዓጋመ። ካብቶም ክምብልብለ ርእሲ። ከም ቡልቡለ ርእሲ። ኤኮላ። ሕራይ። ከምቲ ልሙድ ኩሉ ግዜ እታ ኣርእስትና ሓሶት ንማሕበር ለማኖ ትግራይ፣ ሓሶት ንማሕበር ለማኖ ትግራይ ፍርቂ ስራሕ እዩ ኣብ ዝብል እዩ ካልኣይ ክፋል ክነምስ ሎሚ። ከምቲ ትማሊ ዘምሰናዮ፣ ሎሚ ኸኣ ትማሊ ባዕለይ ጥራይ ስለ ዘምሰኹ፣ ሎሚ ግን ንዓኹም ዕድል ክበኩም ሃይ ክትብሉኒ ኣለኩም። ዘይኮነ ግን መሰል ኣለኩም። ስለዚ ሃይ በሉኒ፣ ኣነ ኸኣ እቕበለኩም። ሃይ ስጋዕ ትብሉኒ፣ ሓንቲ ሙዚቃ ከጋብዘኩም እየ። ካልኣይ እቶም ዝጻረፉ ምናልባት እንድሕር ኣነ መግለጺ ጀሚረ ዘይረኣኹዎም ኣይትሕረቑ። ደሓር ምስ ወዳእኹ ግን ንሳቶም እዮም ድራረይ፣ ካልኣይ ድረርኒ። ኦኬ። ኦኬ፣ ሃይ ክትብሉኒ ትኽእሉ ኢኹም፣ ስጋብ ትብሉኒ ግን ከዘናግዓኩም እየ ማለት እዩ። ሰላም፣ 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 ኩልኹም ኣብ ሕጂ ትኣትዉ ዘለኹም። ራይ ሃይ ዝበሉ ኣለዉ፣ ንዓም ዕድል ክንህብ። ስብሃት ለኣብ። ብፀይቲ ሮማ ሃብተ። ኣሎ። ኣሎ፣ ሄኖጋ። መርሓባ፣ መርሓባ፣ ብፀይቲ ሮማ፣ ከመይ ኣምሲኺ? ኣምላኽ ይመስገን፣ ከመይ ኣምሲኻ? ጽቡቕ፣ ጽቡቕ፣ ኣምላኽ ይመስገን፣ ዝተመስገነ ኩን ፈጣሪ፣ ኩሉ ሰላም እዩ ብወገንኪ? ብወገነይ ኩሉ ሰላም እዩ ሄኖገይ። ሕራይ፣ እንታይ ትብለና ብፀይቲ ሮማ? እወ፣ ኣብዚኣ ትብላ ዘለኻሲ፣ እቲ ሓሶት ናቶም እንድዩ። ሓሶት ግን ባይታ ወዲቑ እዩ ሎሚ ፈጺሙ ሰማዒ እዝኒ ዘለዎ ኮይኑ ዘይስምዓኒ ዘሎ። እምበር እቲ ሃተፍተፍ ዝብልዎ ዘለዉሲ፣ ኣባና ኣብ ኤርትራውያን እኳ ባይታ የብሉን። ሓቂ 100 ካብ 100 ተበልኩ ብዘይ ምግናን እዩ። ዝበሉ ተበሉ ዋላ ሓንቲ ዝገብርዎ ነገር የለን። ግን ንሕና ሸጥ መዓንጣ፣ ብዝያዳ ንሕና ክንተርር ኣለና እየ ዝብል ኣነ። እምበር ዝብልዎ ዘለዉ ስቕ ኢልካ ሃጠው ቆጠው እዩ። ሃጠው ቆጠው እዩ እሞ ንሕና ንጽናዕ፣ ንሕና ነስተውዕል፣ ንሕና ምዃንና ብተግባር ከነርእዮምን ከነፍልጦምን ኣለና። ንዕኦም ከነፍልጥ ዶ ግዜ ክንወድእ ኮይና? ግዜኦም ክውዳእ ኣለዎ ንዕኦም። ባዕሉ ግዜኦም ክውዳእ ኣለዎ እየ ዝብል ኣነ። እሞ ምስኣ ተወሳኺ እቲ እባ መተሓሳሰቢ ክበካ እየ። ኣብ ኣፍታ ዝጻረፉ ተኸታቲልካ በጃኻ ቦግ ኣቢልካ ጽረጎም። ሕራይ፣ ሕራይ። ሕራይ፣ ሕራይ። እወ። ቦግ ከብሎም እየ። ቦግ ትበል ሓትና፣ ሕራይ። እወ፣ ቦግ ይበሉ። ስለዚ ኣነ ብዙሕ ዘረባ የብለይ ናብኦም። ጨሪሸ ፍሳ ክብለካ እየ፣ እውን ተቐንዲ ነገር። ሕራይ፣ thank you። እቶም ነመስግነኪ ኣብኦም ብፀይቲ ሮማ። ዝጻረፉ ባይታ ኣይትሃቦም፣ ምኽንያቱ ክመሃሩ ይክእሉን እዮም። እዚኦም ዝመሃርዎ መንገዲ የለን። ናይ ቀይናን መንገዲ እዩ ዘለዎም። ሕራይ፣ ነመስግነኪ ብፀይቲ ሮማ፣ የቐንየለይ። ሕራይ፣ ኣነ እውን ኣመስግነኩም። Thank you። ኩልኹም ደቂ ኤረይ። Thank you። Okay። ፍስሃየ። ሄሎ ፊሽ። ሄሎ። ከመይ ኣምሲኻ ፍስሃየ? ሄሎ፣ ሄሎ ፊሽ። ከመይ ውዒሎም ኩልኹም ብሓፈሻዊ ካባኻ ጀሚርኩም ስጋብ ታሕቲ ብምሉኡ ደቂ ኣንስትዮ፣ ደቂ ተባዕትዮ፣ ብምሉእኹም ደቂ ሓደ ልቢ ከመይ ውዒልኩም መጀመርያ? ኩሉ ሰላም እዩ፣ ኩሉ ሰላም እዩ። ክብሪ ስፋሕ ብወገንካ ኩሉ ሰላም ድዩ? እግዚኣብሔር ይመስገን ሰላም እዩ፣ ሰላም እዩ፣ ጽቡቕ ኩሉ ኣማን እዩ። ግርም፣ ግርም። ኣብተ ርእስና ክንኣቱ ሓሶት ንማሕበር ወይ ለማኖ ትግራይሲ ፍርቂ ሞያ እዩ እያ ትብል መስለኒ። እወ፣ ፍርቂ ስራሕ እዩ ወኒ። ዋ፣ ሓሶት ጥራይ ዘይኮነስ ከላይካ ስርቂ ኮላይ ትውስኸላ ነርካ፣ ኮላይ ስርቂ እዩ ዘለዎም። ማለት ብሓሶት ጥራይ ተድናዮም ሓንቲ ሞያ ንህቦም ኣለና። ናይዚኦም ሞያ ግን ጸብጺብካ ከማን ኣይውዳእን እዩ። ስርቂ ምስኡ ኣሎ፣ ምቕታል ምሕራድ ምስኡ ኣሎ። ኣብ ዓዶም ዘየጽረዩ ኣብ ዓዲ ሃገር ከምዚ ኣሎ ኢሎም ይዛረቡ። እቲ ሓፈሻዊ ከዓኒ ኩሉ ጠቓሊልና ክንምልሶ። እዚኦም ደኣ ካብኡ ሓሊፎም ደኣ እንታይ እዮም ዝምንንዋ ካልእ ስለ ዘይብሎም፣ ንዓለም ከመይ ጌርና ንሕና ኣዳራቢሽና ንነብር እዩ እቲ ሕልሞም፣ ሕልሞም። ከመይ ጌርና ሰሪቕና ህይወትና ንመርሕ ብዛዕባ ህዝቦም ዝሓስቡ ይኮኑን። እንታይ ደኣ ብዛዕባ ንሕና ሓሲና ነቲ ህዝቢ ኣታሊልና፣ ነቲ ምሳና ዘሎ ህዝቢ የዕሺና፣ እንደገና ከዓ ንዓለም ከ ከመይ ጌርና ኣታሊልና ንሕና ከዓቢትና ንነብር፣ ዶላራት ከመይ ጌርና ነእትዎ። ስለዚ እዚ ክፈላሰፉ እዮም ዝውዕሉን ዝሓድሩን፣ ካልእ የብሎም። ወላ ኣብ ኣኼባኦም እውን ንሱ እዮም ክገብሩ ዝሓድሩን እምበር ብዛዕባ ህዝቦም ዝሓስቡ እዮም፣ ብዛዕባ ህዝቦም ይሓልዩ እዮም ዝብል ሰብ እንተ ደኣ ኣልዩ ኮይኑ፣ ምናልባት ምስ ዕሽነት እየ ክቆፅሮ ዝኽእል። ንዕኦም ዘይፈልጥ ሰብ ከዓ የለን እዩ። እቲ ሓፈሻዊ ግን እዚኣቶም ተን ዝውንንወን ንሰን ስለ ዝኾኑ ከዓ ስጋብ ሕጂ ከዓ ብኸምኡ ይነብሩ ኣለዉ። ገና እቲ ሓሶቶም፣ እቲ ምትላሎም፣ እቲ ስርቆም ከየቋረፅዎ ከዓ ኣይቅየሩን እዮም። ምክንያቱ ንሱ እንድሕር ኣቋሪፆም፣ እቲ ስርቅን እቲ ምሕሳውን እንድሕር ኣቋሪፆሞ እንታይ ገይሮም ደኣ ክነብሩ? ብምንታይ ከ ኣብቲ ስልጣን ክፀንሑ? እንታይ ደኣ ንዓለም ብኸመይ ጌርና ኣታሊልና ንሕና ብኸመይ መንገዲ ጌርና ኣብ ስልጣን ንነብር እዩ ሞይኦም። እዚ ከዓ ኮነ ኢሎም ከዓኒ ተተሓሒዞሞ ዘለዉ ስራሕ እዩ። ምክንያቱ ኣብ ሙሉእ ኣውሮጳ ንሱ እዮም ዘርጊሖም ዘለዉ። ድሕሪ ኣብቲ ግደ ሓቂ ተኣቲና ንሕና ኤርትራውያን ነቶም ነዚኦም ዝመሰሉ ግን ንሕና ከም ኤርትራውያን ስለ ንፈልጦም ከም ከብዲ ኢድና እንታይ ክንገብር ኣለና? ካብ ከምዚኦም ዝመሰሉ ሰባት እንታይ ክንገብር ኣለና እዩ ናህና መደብ። ንሓሳዊ ንሰራቂ ከሎ ገና እንተዘይኣፅኒዕካዮ፣ ከሎ ገና እንተዘይተኸታቲልካዮ፣ ከሎ ገና እንተዘይተጠንቂቕካሉ ኣብ ውሽጥኻ እንድሕር ከምዛ ትኳን ኣቲካ ጽባሕ ንግሆ ንኽትኣልዮ ዘሎ ብጣዕሚ ኣዝዩ ከቢድ ስራሕ እዩ ክጸንሓካ። ንሕና ግን ቀደም ጥልያን ኢልዎም እዩ። ሕማቕ ጎረቤት ይገድፈልኩም ኣለኹ፣ እንተጠመዩ ዝልምኑ፣ እንተጸጊቦም ዝበኣሱ ወይ ዝረግጹኹም ኢሉ። ተጠምዮም ናባና ይጎዩ፣ ተጸጊቦም ከዓ ንዓምሳና ይበኣሱ። ንሳ እኮ እያ እታ ሞይኦም፣ ንሳ እኮ እያ ኮይና ጥልያን ወዲእዎ እዩ። ንሕና እኳ ዘይኮናስ ጥልያን ወዲእሎም ከይዱ ቀደም። ንሕና ከም ኤርትራውያን ዘይኮና ንፈልጦምስ ጥልያን እዩ ዝፈልጦም ነዞም ሰባት እዚኦም። ከም ከብዲ ኢዱ ይፈልጦም ጽቡቅ ገይሩ። ስለ ዝፈለጦም ከዓ እዚኣ ጥምቀት እዚኣ ኣብታ ናቶም ታሪኽ ገዲፍሎም ከይዱ። ልክዕ ከምታ ዝበላ ከዓኒ እታ ጉዳይ ከዓ ናትልኩም ከዓ ስጋብ ሕጂ ከዓ ትቕፅል ኣላ። ስጋብ ሕጂ ኣላ፣ ብሕጂ እውን ክትቅፅል እያ እንተዘይ ኣልየማ ማለት እዩ። ምናልባት ኩልና ንከታተል ኢና። ንሕና ግን ከም ኤርትራውያን ንሕና ዓያሺ ኮና ገርህታት ክንከውን ለዋሃት ክንከውን ንኽእል ኢና። እንተ ንጸላኢና ግን መርዚ ኢና ንኽዕወሉ። ማንም ሰብ እዩ ዝፈልጦ እዩ። ንጸላኢና ንሕና መርዚ ኢና ንኽዑ። ኣይንሰርቕ፣ ኣይንሕሱ፣ ኣይነታልል። ከም ኤርትራውያን ጽቡቕ ትበሃል ንሳ ኣላትና። ኣቦታትና ዘውረሱና ኸ እዩ። ካብ ጥንቲ ዝጸንሐ ካብ ወለዶ እዩ። ኤርትራ ተባሂላ ክትፍጠር ከላ ቀደም ኣብኣ ጸኒሓትና እያ ንዓና። ንኽንሰርቕ ኣይተዓደልናን፣ ንኽንሕሱ ኣይተዓደልናን፣ ንኸነታልል፣ ንኽንቀትል ሰብ ኣይተዓደልናን። እታ ጽፍፍቲ ንሓና ፍልጥቲ እያ። እንታይ ደኣ ሓቂ ሒዝካ ምኻድ ግን ንሓና እያ። ንሓቂ ከዓኒ ንሕና ድሕረይ ንብለላ ኢና። ንሳቶም ግን ሓቂ ረጊጾም ኣብ ምንታይ ይኸዱ? ኣብ ሓሶት፣ ኣብ ምትላል፣ ኣብ ምስራቅ። እዚ ናቶም ሞይኦም። ንሕና ስለ ዘይተዓደና ግን ነዚኦም እንታይ ክንገብር ኣለና? ንሕና ከም ኤርትራውያን ንሕና ኸ እንታይ ክንገብር ኣለና? ገዛኻ እንድሕር መፍትሒ ጌርካ ተዘይዓጺኻያ ከይድካ ብድሕሪኻ መፂኡ ሰረቓይ ወሲድዋ ይኸይድ። ንሕና ከዓ እዚኦም ሰረቕቲ ስለ ዝኾኑ፣ ሓሰውቲ ስለ ዝኾኑ ነዚኦም መፍትሕና ሃቢልና ክንገድፍ የብልናን። እታ መፍትሒ ከዓ ብኢድና እያ። ነዚኦም ከምዚ ሕጂ መንግስትና ገይርዋ ዘሎ፣ መንግስትና እኮ ፈሊጥዎም እኳ ጸቢቑ እኳ ይፈልጦም እዩ። ህዝቢ ኤርትራ እዩ ዝፈልጦም ብዝያዳ ኸ። መጀመርያ እኮ መንግስትና እስኪ ተቐይሮም ዶ ኾን ኢሉ እኮ እዩ ትደብ ከፊትሎም። ዶ ኾን እንተ ተመሓሽቶም ዶ ይኾኑ ኾን ኢልካ እዩ። ርኢኹሞም ከዓ ኣብ ውሽጢ ዝተወሰነ ግዜ ከዓ እንታይ ይገብሩ? ብጀካ ክሰርቁ፣ ብጀካ ከታልሉ ካልእ ኣይተረኸቦም። መንግስትና ከዓ እታ ክወስዳ ዝኸኣለ ስጉምቲ ከዓ ደብካ ምዕፃው ጥራይ እያ። ምስዚኦም ብማዕዶ ጥራይ ሰላም ጥራይ ዘድልየካ። ንሕና ደለይቲ ፅልእቲ፣ ፅልኢ ኣይንደሊና፣ ንፅልኢ ኣይንቕርሕንና፣ ኣይንፍሕትንና። ሰላም ንደሊ። ቅድሚ ዝኣገረ ከዓ መንግስትና እውን ካብቲ ቅድሚ ዝኣገረ ዝሰርሓሉ እንታይ እዩ? ሰላም ይሰርሕ። ንፅልኢ ይኮነን ዝፍሕትር። ኩሉ ሰብ ከዓ ነዚ ግን ንሕና ከም ሰባት ነዚኣቶም ሲ ከነለልዮም ኣለና። ንሕና ህዝባዊ ግንባር ፅቡቅ ገይሩ ምሂርና እንድዩ ንዓና ናቱ ውላድ ስለ ዝኾንና ከምቲ መንግስትና ዘለልዮም ንሕና ከዓ ከነለልዮም ኣለና። ንዓ መን ምዃንካ ክፈልጠካስ ምስ መን ከም ትኸይድ ንገረኒ ይበሃል። ኣብ ስዑድያ ብሽም ኤርትራውያን ከዮም ዝሰርሑ፣ ብኢትዮጵያውያን ዝሰርሕ እኮ የለን ኣብ ስዑድያ። ሂስትሪ ኣለኩም ዶ? እቶም ትከታተሉ እንድሕር ኮንኩም እዞም ሓደሽቲ ወለዶ ብፍላይ ክብለኩም ዝኽእል ኣብ ስዑድያ ብሽም ኤርትራውያን ከም ኣብ ስራሕ ዝኣትዉ። ኣብ ስዑድያ እኮ ኤርትራዊ ተዘይኮይኑ፣ ተዘይለሞም ኮኒ ኢትዮጵያውያን ነተለሞም እኮ ስራሕ የእትዎም እዮም። ትፈልጡ ዲኹም? ንሕና ተጋሩና ተይለሞም ኣየእትዎምን እዮም። ምክንያቱ ይፈልጥዎም ዋላ እቶም ስዑድያ ዘለዉ፣ እቶም መስሕዎም ዘለዉ፣ እቶም ስዑዳውያን ይፈልጥዎም። ሰሪቖም ከም ዝኸዱ ይፈልጡ። ኣዋልዶም ይሰርቁ፣ ኣወዳቶም ይሰርቁ። ኤርትራዊ ግን ለዋህ ሰራሕተኛ፣ ጻዕራም፣ ፋሕት ፋሕት ኢሉ ዝኣቱ፣ ከም ተመን ጎሲሱ ዝኣቱ ከም ምዃኑ ስለ ዝፈልጥዎ ከዓኒ፣ ኪዱ ኣብ መላእ ዓለም ብሽም ኤርትራውያን ኣብ ዝኾነ ይኹን ስዑድያ ገዲፍና ከዓ፣ ሕጂ ከዓ ኣብዚ ኣውሮጳ ከዓ ብሽም ኤርትራውያን እንታይ ይወስዱ ኣለዉ? ወረቐት ይወስዱ ኣለዉ። ኢትዮጵያውያን ተጋሩ ኢና ኢሎም ሂብዎም እዮም። ዋላ ዓለም ከያ ፈሊጣቶም። እዚኦም ከዓ ተፈንፊኖም እዮም፣ ተፈንፊኖም እዮም። ብኣና ጥራይ ዘይኮኑ ብምሉእ ዓለም፣ ብመላእ ዓለም ተፈንፊኖም እዮም። ካብ ተፈንፈንና ግን እንታይ ክንገብር ኣለና ይብሉ እሶም? በቃ ካብ ዓበቕካ ተቋናደፍ ዝበሃል። ስለዚ እሳቶም ነታ ሞይኦም ሒዞማ እዮም፣ ከም ሞያ ሒዞማ ንዓ። በቃ ካብቲ ምምረስሓና ዓለም ምፍላጥና ስለ ዘይተረፈናስ በቃ ብድሕረይ ሳዕሪ ትቆላ ይገብሩ ኣለዉ። ኣብ ክንዲ ንህዝቦም ዝጉስጉሱ ስቂን ሃናን እዩ፣ ኣይትስረቁ፣ ኣይትሓስዉ፣ ከምዚ ግበሩ ኢሎም ክንዲ ዝጉስጉሱ ስርቂ ሞያ እዩ፣ እንተተረኺብካ ግን ገበን እዩ ኢሎም ኣውጆም። እቲ ሰሪቑ ዝኸደስ ብዝኸዶ ክኸይድ፣ እቲ ዝተተሓዘ ከዓ ክተሓዝ። እዚ እኮ እዩ ኣዋጆም ንዖም። ስለዚ እዚ እንዳሃለወ እቲ ኣዋጅ ግን ኣብ ኤርትራ ግን ስርቂ የለን። ባዕሎም ዝመስከርዎ ሓለፍቲ እዩ። ኣብ ኤርትራ ጽፍፍቲ ኢና፣ ጽፉፋት ኢና ከም ኤርትራውያን ከዓኒ ኣበይ መክረኽብዎ እሳቶም ከማና ክኾኑ ግን ገና ገና 200 ዓመት ብሕጂ ከድልዮም እዩ። ከማና ከም ኤርትራውያን ንክኾኑ ብውሑድ እዩ፣ እዚ ልዕሊኡ ክኾኑ ይኽእሉ። 200 ዓመት ብውሑድ ከድልዮም እዩ ብሕጂ ብድሕሪት። ነዚ ንሃና ሓቅነት፣ ነዚ ንሃና ባህርያት ክሕዙ እንተኮይኖም ማለት እየ። ስለዚ ንሕና ከም ኤርትራውያን ከዓኒ ነዚኣቶም ንጠንቀቀሎምኒ ኩሉ ሰብ ክፈልጦም ክኽእል ኣለዎ። ነዚኦም ሽዑ ኩሉ ኣብ መላእ ዓለም ዘሎ እቲ ኤርትራዊ ዘሎ እንድሕር ፎይልዎም ናብ መን እዮም ክፅውዑ? ናበዮም ክኸዱ? ሽዑ ቁሩብ ተተመሓሹ ኣብቲ ልቦም ተተመልሱስ ከምዚ ጌርና እንተኸድና ይሓይሽ እምበር እስካስ ሞይኦም እያ። ንሳ ካብኣ ሓሊፎም ዝውንንዋ፣ ካብኣ ሓሊፎም ዝገብርዋ ነገር የለን እዩ። ስለዚ ነዚኣ እንዳበልኩ ግን ኩሉ ኣብ መላእ ዓለም ዘሎ ሰብ ነዚኦም ኣለልዩ ክፈልጦም ክኽእል ኣለዎ። ካብኡ ሓሊፎም ዝገብርዎ ነገር የለን እዩ። ስለዚ እንተተኻኢሉ ከዓ ተምሃሮም እቲ መንግስቶም ምናልባት ከምቲ ዝበልክዎ ንድሕሪት ተመሊስና ገለ ለውጢ ተገበረሎም ግን ዝገብሮም ኣይኮነን። ንሱ ከዓ ስርቂ እንዲ ኣመሉ ንሱ ንባዕሉ ስለ ዝሰርቕ ንባዕሉ ስለ ዝሕሱ ክቕይሮም ኣይክእልን እዩ እየ ዝብል ኣነ። በዚ ኣጋጣሚ እዚ ግን ንኻልእ ዕድል ክትቦ በዚ ዝሃብካኒ ዕድል እናመስገንኩ እየ። የመስግነካ ኣነ እውን ፍስሃየ ብስመይን ብስም ተኸታተልቲ መደብና ይቐኒለይ። Thank you። ይቐኒለይ ኣነ እውን ነዚ ዕድል ዝሃብካኒ። Thank you። የመስግነካ። ዘውዲ በዓል ሓንቲ በትሪ። መርሓባ በዓል ሓደ በትሪ። መርሓባ መርሓባ፣ ከመይ ኣምሲኺ? ከመይ ኣምሲኻ? ከመይ ኣምሲኻ? ጽቡቕ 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 ጽቡቕ። ደሓን ተምሲኺ? ግርም ግርም፣ ከመይ ኣሎ? ከመይ ዓዲ? ኩሉ ኩሉ ሰላም እዩ። ሰላም ሰላም ሰላም። ሰምዕና ኣለኺ ዲኺ? ንከታተለና ኣለኹ መስለኒ። እወ፣ እከታተል ኣለኹ። ሓራይ ቀጽል ብጸይቲ ዘውዲ። ሓራይ ግርም። እቲ ዝበሃል እኳ ንስኻ ኢልካ እንዲኻ፣ ንወያነ ከዓ ካባይ ንላዕሊ ንስኻ ትፈልጦም በዓል ሓደ በትሪ። ኣነ ብዙሕ ዝብሎ የብለይን። እንታይ እየ ዝብል? ኣብዚ ፌስቡክ ሲ በቃ ሎሚ 20 ብሎክ ትገብር፣ ጽባሕ 20 መጽኻ፣ ጽባሕ ሎሚ 20 ብሎክ ትገብር፣ ጽባሕ ንሕና ጥራይ ኢና ካብዛ ሶሻል ሚድያ ብምሉኣትና ብሓንሳብ ተሰማሚዕና ከነጥፍኦም ንኽእል። ሕጂ ንመጀመርያ ሰብ ቅድሚ ኣድ ምግባርካ ወይ ቅድሚ ምስ ሓተተካሲ ኣብቲ ናቱ ፕሮፋይል ኣቲኻ እንድሕር ሪኢኻዮስ ብቐሊሉ ክትፈልጦ ከተለልዮ ትኽእል ኢኻ። መብዛሕትኦም መጥቃዕትታት ክገብሩ ዝደልዩ ንዝተፈላለየ ሰባት ዝመፁ ብምሉኦም ወያነ እዮም። ትግራይ እዮም፣ ኤርትራውያን ኣይኮኑን። እዞም ኩሎም ብምሉኦም ክፃረፉ ዝውዕሉ ኣብዚ ፌስቡክ ይኹኑ፣ እዞም ኣንፃር ሓድነትና፣ እዞም ይኣክል ዶ ዝብሉ ብምሉኦም ዳርጋ 99.9 ሚእታዊ መብዛሕትኦም ሲ ኢትዮጵያውያን፣ ኢትዮጵያውያን ጥራይ ከማን ኢትዮጵያውያን እውን ኣለዎም ሕዋስ፣ ግን ተጋሩ እዮም መብዛሕትኦም። ስለምንታይ እዮም ተጋሩ ንሕና ሰላም እንዳደለና ከለና ሲ ኣንፃርና ዝኸዱ ዘለዉ ኢልካ እቲ ትንታነ ብዙሕ ተተንቲኑ እዩ ቅድሚ ሕጂ። ሓንቲ መዓልቲ እውን ትኾን ህዝቢ ትግራይ ፈታዊ ህዝቢ ኤርትራ ኮይኑ ኣይፈልጥን እዩ ፍፁም፣ ከምቲ ንስኻ ኩሉ ግዜ ትጠቕሶ። እዞም ሰባት እዚኦም ክሳብ ፀላእትና ዝኾኑ ናይ ነዊሕ ዕላማ ዘለዎም፣ እዛ ናይ ሎሚ ስርኩሌት ዝገበረት ናይ ፕሮፌሰር ኣስመሮም ምናልባት ርኢኹማ ኢልኩም እንተኾይንኩም፣ ቅድሚ ነዊሕ ዓመታት ኣትሒዞም ክንደይ ገበን ዝፈፀሙ ኣብ ልዕሊ ህዝብና ገና ገበን ክፍፅሙ ዝቕፅሉ ዘለዉ፣ ክሳብ ሕጂ እውን እታ ካርታ ናይ ዓባይ ትግራይ ዘላ ሒዞማ ጓዓዝ ኣለዉ። እንታይ እቲ ዕላማ ናይዚኦም? ናይዚኦም ናይ ነዊሕን ናይ ርሑቕን ዕላማ ዘለዎም ስለ ዝኾኑ፣ እዞም ህዝብታት እዚኦም ንሕና ኢና ብቃልስና ጥራይ ከነጥፍኦም ዘለና። ዓቕሞም ንሶም ኣብ ምንታይ እዩ? ናይ ምግባር ዓቕሞም ኣብ ባይታ ዋላ ሓንቲ ነገር ክገብሩ ስለ ዘይክእሉ ተዳኺሞም እውን ስለ ዘለዉ፣ ንሶም ዝገብርዎ ዓቕሚ እንታይ እያ? ኣብዛ ሶሻል ሚድያ ዲጂታል ኢልካ ምምፃእ፣ ይኣክል ኢልካ ምምፃእ፣ ገለመለ ኢልካ ቁሩብ ገንዘብ ግዲ ዘይውዳእ ሃልዮም ኮይነን፣ ዋላ እዞም ንሪኦም ዘለና ሓደስቲ ሕጂ ድሕሪ እዚ ናይ ሰላም ስምምዕ ብምኹራይ ድዩ ዋላ ኮነ ኢሎም ዝኸዱ ሓደ ሓደ ዕሱባት ደቂ ሃገር ወያነ ከም ዝምውልሲ ይፈልጡ ነይሮም እዮም። ሕጂ ግን ገንዘብ ወያነ ጥዒምዎም እዮም ኣንፃር እዚ ናይ መንጎ ኢትዮጵያን ኤርትራን ተኻይዱ ዘሎ ሰላም ጎስጓስ ዘካይዱ ዘለዉ፣ ዋላ እውን ኣንፃር እዚ ግንባር ማለት እዩ፣ ኣንፃር ህዝባዊ ግንባር ይኹን ኣንፃር መንግስቲ ኤርትራ እምበር ናይ ብሓቂ ንወያነ ኣሚኖምሉ ኣይኮኑን። ዋላ ናይ ብሓቂ ንህዝቢ ትግራይ ኣሚኖምሉ ይኮኑ። ቀዳሞት ፀላእትን ተቃወምትን ናይ ወያነን ፅልኢ ኣብ ልዕሊ ህዝቢ ትግራይ ዘለዎም ሰባት እዮም። እንታይ ደኣ ውልቃዊ ረብሓ እንድሕር ኣስዒድካ፣ ድሕሪ ጅባኻ ገንዘብ ትደልየላ ኮይንካ ማለት እዩ። ብፍላይ ኣብ ስደት ንሪኦ ዘለና ይመረርካ ኸውን፣ ስራሕ የብልካን ኣይኸውን ይኸውን። እዚ ብዌልፌር ዝወሃብ ናይ ምጾታ ገንዘብ ከዓ ካብ ኢድካ ንኣፍካ እኮ ይኣክል ንሪኦ ኣለና። ሕጂ ከምዚታት ስለ ዝኾነ እዮም ዝዕሰቡ ዘለዉ ገለ ገለ ኤርትራውያን። እቶም ዝበዝሑ ኣብዚ ሶሻል ሚድያ ዘለዉ ግን ንሕና ስለምንታይ ኢና ብሎክ ዘይንገብሮም? ንሳ እያ እታ ሕቶ ናተይ። ስለምንታይ ብሎክ ጌርናስ ዘይነፅርዮም? እንታይ ክገብር ናቶም ሼር ንብሎ? ኣነ ንሱ ጥራይ እዩ ዝገርመኒ። ናይ በዓል ኣሰና ሼር ትብል፣ ናይ በዓል ኣረጋይ ሼር ትብል፣ ሕራይ ኦፍ ኮርስ ክንቃለሶም ኣለና፣ ኣንፃሮም ጎስጓሳት ከነካይድ ኣለና። ግን እቲ ንሶም ዝብልዎ ሲ እንድሕር ሼር ንገብሮ ኮይና እንታይ ዝብል ኣተሓሳስባ ኣለዎም? ኣሃ ለካ ንሕናስ ንሰርሕ ኢና ዘለና ኢሎም መመሊሶም መመሊሶም እዮም። ኣነ ፈፂመ ብምሉኦም እዞም ሰባት እዚኦም ኣይሪኦምን እየ፣ የለውን ምሳይ ብሎክ ገይሮም እየ። ዋላ ዘዝመፀኒ እውን ብሎክ እየ ዝገብር። ብብሎክ ስረብሪበ እየ ኣነ። ሕጂ ንምንታይ ኢና ንሕናሲ ከነፅርዮም ዘይንኽእል ነዞም ሰባት እዚኦም? ንምንታይ እዮም ንዝተፈላለዩ ሰባት ከ ታርጌት ዝገብሩ ወይ ከፈራርሁኻ ከርዕዱኻ ዝመፁ ኣብ መሰንጀርካን ገለ? እንታይ እታ መፍትሒታ? እዚ ሶሻል ሚድያ ዋላ ሓንቲ ከራኽቡልካ ኣይክእሉን እዮም። ብሎክ ምግባር ግን ናይ ኩሉ ሰብ ሓላፍነት ክኸውን ክኽእል ኣለዎ። ካብዚ ሶሻል ሚድያ እንድሕር ፀራሪግና ኣፅሪናዮም ብምሉኣትና ኣብ 10 20 እንድሕር ብሎክ ጌርና ካላስ ክቕፅሉ እውን ኣይክእሉን እዮም እብል። እዚኣ ወደሓንካ ካባይ ንላዕሊ ስለ ዝፈልጦም ንስኻ ግን ሃየ፣ ኣንፃር እዞም ሰብ እዚኦም ዝካየድ ቃልስና ነዊሕ እዩ። ምክንያቱ ናታቶም ሱር እውን ኣዝዩ ነዊሕ ስለ ዝኾነ ክሳብ 7 8 ሜትሮ ንታሕቲ ጉድጓድ ተቐቢሮም ዝኸዱ ወያነ ኹን ዋላ በቲ ናቶም ናይ ወያነ ስነ ሓሳብ ተመሪሖም ዝኸዱ ህዝቢ ትግራይ ክሳብ ዘይተማሃሩ፣ ክሳብ ዘይለበሙ፣ ክሳብ ሰላም ዘይደለዩ ከም ህዝብታት ንዓና ንሰላምና ክዘርጉ ክፈታተኑ ስለ ዝኾኑ ቃልስና ቀፃሊ እዩ ኣንፃር ወያነን ኣንፃር ህዝቢ ትግራይን። እዚኣ ወደሓንኩም ደቂ ኤረይ፣ ዕድል ዝሃብካኒ ግርም ብሩኽ ምሸት። ከም ቀደምካ ጥራይ ቀፅል እብለካ። በዓል ሓደ በቲ ሓወይ ብሩኽ ምሸት። ክብረት ሃበለይ ዝሃብካኒ ዕድል። ኣሜን። ኣመስግነካ ኣነ እውን ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብሪ ምጻኻ። የቐንየለይ ብጸይቲ ዘውዲ፣ የቐንየለይ። መርሓባ፣ መርሓባ። ኦኬ። ሕራይ። ኣራይ። ሃይ ድበልኩም ስለ ዘየለኹም ካልኣይ ክፋል እውን ከም ዝድበልኩኹም ምናልባት ግን፣ ኤኮ ሓንቲ ምልክት ኣላትኒ። ብብጾትና ዝተሰደደት እያ። ኣነ እኳ ይረኣኽዋን ጸኒሐ። ብጾትና ግን ሰዲዶምኒ ናይ ሓደ ብጻይና እዩ። እቲ ብጻይና ኸዓ፣ ወልዲኖ ምሕርታብ እዩ። ንወልዲኖ ምሕርታብ ሓደ ወዲ ተንቤን እዩ እንታይ ኢሉ ውፅእዎ ኣሎ መስለኩም? ወዲ ተንቤን ግን ወዲ እቲ ጅግና ሰብኣይ ኢሉ እዩ ጽሒፍዎ ዘሎ። ምኽንያቱ እታ ቀንዲ እውን ሕጂ ንዓና እውን መግለጺ መታን ክኾነና ማለት እዩ። እንታይ ኢሎም እዮም ኣባና ዝኣትዉ ዘለዉ ሕጂ ከምኡ ዝመስሎ ሰብ ስለ ዘሎ። ናርዲ ወዲ እስያስ ኣፈወርቂ እዩ ዝብል። ናርዲ ወዲ እስያስ ኣፈወርቂ ንብጻይና፣ ተወልዲኖ ከምዚ ከብድና ስለ ንፈልጦ ብጻይና ከዓ ስለ ዝኾነ ምናልባት እቲ እሱ ዝብሎ ዘሎ፣ ካብ ዓቕሚ ትግራዋይ ሓሶት ሓሊፉ ኣብ ውሽጢ ኣትዩ መን እዩ ናይ መን እዩ ዋንኡ ክብል ትግራዋይ ዓቕምን ብቕዓትን የብሉን። ሃመማሲ ወፊሩ እንድሕር መዓር ሒዙ ዝመጽእ ኮይኑ ካብዚ ተጸበዩ። ሰሓል ከም ሃገር ዝብሎ ዘሎ ሰሓል ከም ሃገር ግን ኣይኮነን። ምሽ ከምዚ ናቱ ኣነ ወዲ ኣፈወርቂ እየ ዶ ኣነ ናርዲ ወዲ ዶ ዝብል ዘሎ ወልዲኖ ምሕረተኣብ ብኦሪጂናል ሽሙ ብኦሪጂናል ስእሉ ነዛ ሃገር እዚኣ ከዓ ለይትን ቀትርን ደው ኢሉ ተቓላሳይ ናይ ሚድያ እዩ። ምናልባት ወልዲና ኣይረኣዮን ስለ ዝኾነ ዝኾነ ኤርትራዊ ግን ከም ዝጸለመ ንምንታይ ኢና እዚ ሶሻል ሚድያ ንጥቀመሉ ከም ሓቂ ዝመስሎ ሰብ ኣሎ። ዓጋመ ኣብ ውሽጢ ኣትዩ ናይ መን እዩ እዚ መን እዩ ዋንኡ ክፈልጥ ዓቕሚ ዘለዎ ኣይኮነን። ንፈልጦ ዘለና ክሕሱ ክእል እዩ ከምዛ ርእስና ማለት እዩ። ሓሶት ማሕበር ለማኖ ትግራይ ከ እንታይ ፍርቂ ስራሕ እዩ። ሕጂ ንብጻይና ወልዲኖ እንታይ እዮም ኢሎሞ ዘለዉ? ወልደ ትንሳኤ ማለት እዩ። እዚኣ ሰሓል ከም ሃገር ሰለስተ ኣካውንት ኣለዎ። ከምዚ ኢሉ የዳናግር፣ ከምዚ ኢሉ ያዳናግር፣ ከምዚ ኢሉ የዳናግር። እንታይ እዩ? ኩሉ ግዜ ኣፍንጫ ጸላኢኻ ኩሉ ግዜ እንድሕር ደም ዝነብዕ ኣሎ ኮይኑ እንታይ እዩ ትገብር? መሐበሲ ክገብሩኻ እዮም ዝደልዩ፣ መንዲል ክገብሩኻ ዝደልዩ። ሓደ ካብቶም ብመትከል ዝቃለስ ዘሎ ሓውናን ብጻይናን ከዓ ኣበይ ይቕመጥ፣ እንታይ ይገብር፣ መን እዩ፣ ሰሓል ከም ሃገር መን እዩ፣ ገለመለ፣ እዚ ንትግራዋይ ዝምልከቶ ኣይኮነን። ስለዚ እቲ ዓቕሊ ጽበት ናይ ጸላኣይሲ ኩሉ ግዜ እንታይ እዩ? ሕኑቕ እንታይ ተውፅእ ዓፍራ እዩ። ብፍላይ ኣብዛ ዘለናያ ዘመን ክነቕልብ ዘለና ዝኾነ ትግራዋይ እንታይ ይገብር ኣሎ መስለኩም? ዓቕሊ ጽበት ፈንጠርጠር ይብላ ኣሎ። ሕጂ ደርሆ ክትሓርዳ ከለኻ ክሳዳ እንታይ ትገብር? ፈንጠርጠር፣ ጠር፣ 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 ጠር። እምኒ እንተዘይጸቒጥካ ምናልባት እቶም ኣብ ደገ ዝተወለድኩም ኣይትፈልጥዋ እንተኾኑ ደርሆ ምስ ሓረድካ ሰዓት ሙሉእ ክትኮልል ኣላ ክሳዳ ተቆሪጻ ከላ። ሰዓት ሙሉእ። በዓል ኣደይ ግን ሓያላት እየን፣ ወይ እምኒ ጸቕጣ ወይ ኣብ ገለመለ መሕተሚ ኣሎ ሕትም እየን ዘብላ እምበር ንኩሉ ዓለም እያ ትበጽሖ ተሓሪዳ ከላ። ክሳዳ እኮ የለን። ሕጂ ትግራዋይ ልክዕ ኣብዛ ሰዓት እዚኣ ዝተሓርደት ደርሆ ኢልኩም ሕጂ ቅጽል ሽም ሃብዎ። ዝተሓርደት ደርሆ እንታይ እያ ትገብር? ፍንጠርጠር፣ ጠር፣ ጠር፣ ወይ ከዓ ጭርኡ ዝተቆርጸ ጠበቕ በልዎ። ሰዓት 3 ሰዓት ኢሉ ደንገራርዕ እቲ ጭራ። ኦረዲ መይቱ ኣሎ፣ ግን እታ ጭራ ኣይትመውትን እያ። ሕጂ ናይ መወዳእታ ከምዚ ምናልባት ከምዚ ጥንቁልና ፍልስፍና መስለኩም ናይ መወዳእታ ህይወት ናይ ትግራዋይ ሎሚ ናይ መወዳእታ ሓሶቶም ተጸንቂቑ፣ ገንዘቦም ተጸንቂቑ፣ ዓቕሎም ጸቢብዎም። ሕጂ ንሕና ምናልባት ኩሉ ግዜ ጸላኢ ክኸይድ ከሎ ለኪምካ ኸይድ እዩ። ከም መትከል ክንፈልጦ ዘለና ኩሉ ግዜ ለኪምካ ከይከይድ እንታይ እዮም ዝገብሩ እሶም? ተለኻኺምካ ምጥፋእ ማለት እዩ። ከምታ መለስ ዜናዊ ዝበላ እዚ ገጅፍ ርእሲ ዝረኣኹሞ ወዲ ተንቤናይ ንሕና ሓሊፍልና ንሶም ሓሊፍሎም ንሕና እንተዘይሓሊፍልና ትም ኢልና ንርኢ ማለት ዘበት እዩ። ወይ ተታሒዝካ ኣብታ ዓንኬል ድኽነት እያ ወይ ከዓ ኣብታ ድኽነት ብሓባር። ዋ፣ ትግራዋይን ኤርትራን ከመይ ገይሮም ሓደ ንህብን ሃመማንስ ከመይ ገይሮም ኣብ ስራሕ ኣዋፈሩ? ከመይ ገይሮም ዋፈሩ? ሕጂ ኩሉ ግዜ ኣብዚ ክንፈልጦ ዘለና እቲ ንሕና መጀመርያ እቲ ሓሶት ፍርቂ ስራሕ እዩ። ሓደ ካብዚ ንብሎ ዘለና እዚ ናርዲ ወዲ ኢሳያስ ኣፈወርቂ ኢሉ ዘሎ ማለት እዩ። ኢሳያስ ኣፈወርቂ ከምዚ ተንቤናይ እዚ ንብሎ ዘለና ረሳሕ፣ እዚ ዓማል ንሪኦ ዘለና ንብጾትና ንሕና ንፈልጥ ኢና። ሰሓል ከም ሃገር ዶ ወፂኡ ገለ መለ ዶ ከምዚ ገዶ ገለ መለ እንታይ ገይርዎ ሰሓል ከም ሃገር ንዑ? እንታይ በዲልዎ? ሰሓል ከም ሃገር እንተበለ ዋላ ሰሓል ከም ናቕፋ ተበለ ትግራዋይ ስለ ዘይኮነ ጥራይ። ትግራዋይ እንተዘይኮይኑ ትግራዋይ እንታይ ክገብር እዩ? ከንፀርፅር ኣለዎ ወይ ክሓርቕ ኣለዎ። ሕጂ እቲ ናይ መወዳእታ ስርሖም እንታይ እዩ? ሓሶት ፍርቂ ስራሕ ስለ ዝኾነ እዩ ማሕበር ልማኖ ትግራይ። ኣብዚ ግን ከምዚ ብፀይቲ ዘውዲ ክትብሎ ዝፀንሐት ኩሉ ኤርትራዊ ክግንዘቦ ዘለዎ እዚ ናይ መወዳእታ ዕንወት ናይ ማሕበር ለማኖ ትግራይ፣ ነመስግነኪ መጀመርያ፣ ብፃይናን ብፀይትናን ዝሰደድኩምሉ እዚ ሓበሬታ ኣነ ስለ ዘይፈለጥኩ፣ ሕራይ እቲ ዕላማታት ናይዚኦም ኩሉ ሻዕ እንታይ እዩ ዝጥቀምሉ ዘለዉ? እንታይ እዮም ዝገብሩ ዘለዉ? እዚ ሓሶት ፍርቂ ስራሕ ንብሎ ዘለና ኣብ ምንታይ እዮም ኣተኪሮም ዘለዉ? ሓደ ካብዚ ንብሎ ዘለና ንብፃይና ከምዚ ንወልዲኖ ኢሎሞ ዘለዉ ማለት እዩ። እዚ ሕጂ እንታይ እዩ? ፈንጠርጠር እዩ። ዝተሓርደት ደርሆ በልዋ። እዚ ምድንጋር ሓሶት ከዓ ኩሉ ግዜ ባህሪ ናይ ትግራዋይ እዩ። ኩሉ ግዜ ክነቕልበሉ ዘለና ትግራዋይ ኣብ መወዳእታ ዝጥቀመሉ ሴፍ ናቱ እንታይ እዩ? ሓሶት እዩ። እዚ ሴፍ እዚ እንታይ እዩ? ሓሶት ንትግራዋይ ኩሉ፣ ምክንያቱ ፍርቂ ስራሕ ስለ ዝኾነ። እዚ ፍርቂ ስራሕ እዚ ዝጥቀመሉ ዘሎ ትግራዋይ ከዓ ንሕና እንታይ ኢና ክንገብረሉ ዘለና? ከምዚ ብፆትና ክብሎ ዝፀንሑ ምድላዋትና እንታይ ይመስል? እንታይ ኢና ንገብር ዘለና? ኣበይ ገፅና ንኸይድ ኣለና? ሕጂ ሓደ እቲ ሜላታት ዝጥቀምሉ ከም ካልኣይ ክፋል ናይቲ ማለት ስለ ዝነበረ ኣስማትና ዝጥቀሙ ማለት እዩ። ኣስማትና ዝጥቀሙ ሕጂ ክነቕሓሉ ዝግባአና ምናልባት ኣብ ሶሻል ሚድያ ምስዕሳዕ ጥራይ ኣይኮነን ወይ ኣብዚ መፂኻ ሕክያ ጥራይ ኣይኮነን ክንፈልጦ ዘለና ከምዚ ብፀይትና ክትብሎ ዝፀንሐት የለን። ሕጂ እንታይ ኢና እንታይ ተማሂርና ሎሚ እንታይ ሒዝና ከይድና ክንብል ኣለና? ሕክያ ጥራይ ኣይኮነን ኣብዚ ሕጂ እንታይ ሒዝና ክንከይድ ኣለና? መርሓባ ወልዲኖ። ጥዕና ሃበልና። ጥዕና ሃቦም፣ ጥዕና ሃቦም። ከመይ ቀኒዮም? ደሓን ዶ? እግዚኣብሔር ይመስገን። ከመይ ኣለኻ? ዝዓል ከም ሃገር። ሕጂ ቀቅድሜኻ መልእኽቲ በፂሕኒ፣ ቀቅድሜኻ። ንዓይ ደኣ ብፆትና እዮም ሰዲዶምልና እምበር ኣነስ ኣይረኣኽዎን ፀኒሐ ሲ። ከምዚ ገይሮም ኣውፂኦም ኣለዉ፣ ተኸታተሉ ኢኻ ኢሎም ንስ ቀቅ ኣውፂኦምኻ ፀኒሖምኒ። እወ እንደ፣ እወ ንስለና ሰዲዶምለይ እኳ፣ ወላ ሰዲዶምለይ ስእሊ ናይቲ ሰብ መን ከም ዝኾነ እቲ ዘበላ ኣብ ኣትላንታ እዩ ዝቕመጥ። ሕጂ ደሓን ኣምፃልና ኻ ዝሊናዮ ገለ መለ ኢሎምኒ ሲ። ኣታ በጃ እቲ ምፅላም ንሕና ረብሪብና እንዲና፣ ረብሪብና ስለ ዝኾንና ነቶም ዓበይቲ ፍርዙና ፍርዙናት እምበር እዚ ተሓቢኡ፣ ሉዘር ዝኾነ ሰብ ወይ ገለ ዝኾነ ወይ ሃገራዊ መሲሉ ዘብል ኣብ ላይፍ ኢኻ ዘለኻ ቅድም ሰላም በሎም ነዞም ብፆት ሞ ኣብ ላይፍ ኢኻ ዘለኻ። እ? ኣብ ላይፍ ኢኻ ዘለኻ ቅድም ሰላም በሎም ብፆት። ሰላም ሰላም ብፆት። ንኩልኩም ሰላም። እንታይ ደኣ ገሪኻና ኣብ መንጎ ሰብ ኣነ ዳ ትርእየኒ ዘለኻ መሲሉኒ እንዲ ፀኒሑ። ትርእየኒ ዘለኻ። ዋ፣ ያንታ ዝመናጥጥ ኖ፣ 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 ኖ። ኣይኮንኩን። ኦኬ፣ ትርእየኒ ዘለኻ መሲሉኒ ግን ደሓን ቀፅል ሕራይ ኣብ ላይፍ ኢኻ ዘለኻ። ኣነ ብዛዕባኻ እንዲ ክዛረብ ፀኒሐ። መላ ኣሎ ኣብኡ ከለኻ። እዎ፣ ብዛዕባኻ ክዛረብ ፀኒሐ። እንታይ ደኣ ክገብር? ኣይዋ፣ እዋ፣ ደሓን። ኣነ ኣጋጣሚ ሓደ ብፃይና እዩ ሰዲድለይ ከምዚ ይብሉኻ ኣለዉ ገለ ኢሉኒ። ዋ፣ እቲ ምፅላም፣ ንሓደ ሰብ ንዝሰርሕ ሰብ፣ ከፀልምዎ ወይ ከብልዎ ከለዉ ሲ፣ ወላ ሓንቲ ዝስማዓካ ነገር የብሉን ማለተይ። ወላ ሓንቲ ደሰክፍ ነገር ወይ ደብ ዋላ ምስ ወደይ፣ ምስ በዓልቲ ቤተይ ወይ ገለ ሲ ኣውፂኦም፣ ከምዚዩ፣ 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 ጭንቀት ጥራይ። ወላ ሓንቲ ካልእስ እንታይ እሞ ክብለ ሄኖክ ሓወይ? ኖ፣ ኖ፣ ኣነ ንባዕለይ ሲ ብዙሕ ኣይበልኩን ከማን፣ ውሽጢ ኣትየ ኣይበልኩን፣ ግን ከምዚ ክሳይ ገይሮም፣ ስክሪንሾት ገይሮም ሰዲዶምለይ ማለት ከምዚ ትበሃል ኣለኻ ኢሎምኒ። ደሓን ፀገም የብሉን፣ ችግር የብሉን፣ ሰሓል ከም ሃገር ድየ፣ ዋላ እንታይ እየ፣ ዋላ ከመይ እየ ሲ፣ ስለዚ ደሓን ሄኖክ፣ ብዙሕ ዘሰክፍ ነገር የብሉን ማለት እየ ደሓን። ኖ፣ ኖ፣ እወ፣ ንጂ ኣጋጣሚ እንድየ ሕጂ እዛ ኣርእስትና ሲ ምስዛ ናትካ እንድያ ትኸይድ። ሓሶት ንማሕበር ለማኖ ትግራይ ሲ፣ ፍርቂ ስራሕ እዩ። ሕጂ ሓደ ካብቲ ንብፃይና ተወልዲኖ፣ ኣውፅኦሞ ዘሎ ወልዲኖ ማለት እዩ ኣውፅኦሞ ዘለዉ። ንሕና ሲ መሳርሕትና ብፃይና እንዲ ሰሓል ከም ሃገር ድዩ ዋላ ናቕፋ ከም ሃገር ባዕልና ስለ ንፈልጥ ዓጀብጀው ናይ ትግራይ ወይ ከዓ ሓሶት ናይ ትግራይ ስለ ዝኾነ ዝኾነ ሰብ ሲ ብደቂቕ ክግንዘበሉ ኣለዎ ክብል እየ ፀኒሐ። ብዝኾነ፣ ከምቲ ድበልካዮ እዩ ዝሰርሕ ኩሉ ሻዕ ይዕንቀፍ እዩ፣ ዝሰርሕ ኩሉ ግዜ ከዓ ፀልም እዩ እሞ እዚ ከዓ ደሞዝካ እንድዩ ከም ደሞዝካ ጌርካ ውሰዶ። ሎማዓንቲ ዕድለኛ ኢኻ ከማን። ኣነስ ከምኡ እንተዘይገይሮም ንኻሲ ጉሂ። እዋ፣ ደሓን ፀገም የብሉን፣ ዝሰናኸል የለን። ንሕና ነቲ ሃገርን ነቲ ህዝብን ኩሉ ግዜ እንድሕር ደኣ ኣብ ስራሕ እንድሕር ደኣ ኣለኻ፣ ነቲ ፅቡቅ ዝሰርሕ ሰብ ኩሉ ግዜ ክዕንቅፎን እዮም ዝፍትኑ። እዚ ከዓ ነዊሕ እዋን እዩ ማለት እዩ። ኣብ ዝተፈላለየ ቦታ ብዙሕ ግዜ ፀሊምኩም ንስኻትኩም፣ ካልኦት ዋላ መሪሕነት ዘለዉ ብዙሕ ፀሊሞም ኣቢሎም፣ ገበን ዝገበረ ብሕጊ ይሕተት እዩ፣ ፀገም የብሉን። እቲ ዝሰርሕ ሰብ ሃገረይን ህዝበይን ዝበለ ሲ፣ ዋላ ሓንቲ ኣነ ከዓ እንታይ እሞ ተኸዊለ ዝኸደሉ የብለይን። ኣነ ምስ ህዝቢ እዚ፣ ምስ 45,000 ህዝቢ ኣብ መንጎ ኣብ ዘለኹ ሲ፣ እየ ዝቕመጥ ማለት እየ። ተሓቢኤ ዝኸደሉ የብለይ፣ ወላ ገለ ዝኸደሉ የብለይ። ስለዚ፣ ኣነ ንሃገረይ ንህዝበይ እንድሕር ዳ ኢለሲ፣ ኖ፣ ኖ፣ ኣይትኸውን ኢኻ፣ ከምዚ ትገብር ኣለኻ፣ እዚ ትገብር ኣለኻ፣ እዚ ትገብር ኣለኻ ኢሉ ከርዕደኒ ዝኽእል እውን የለን ማለት እዩ። ከምኡ ገይሩ ዝርዕድ ከዓ ኤርትራዊ ከዓ የለን ማለት እዩ። ወይ ዝሰናበ ሰብ ከዓ የለን። ስለዚ ክሰን ክብለካ ኢለ እየ። ራይ ወልዳት፣ ኣነ እውን ኣዝየ የመስግነካ። ኣጋጣሚ ከላልዮም እየ ጸኒሐ። ብስእሉ ብሽሙ እዩ ኣትዩ ዘሎ እሞ ደስ ኢልዎ እዩ ዝኸውን እቲ ስእልኻ። ብዝኾነ ግን ኣይትተዓንቀፍ፣ ጉየሞ። የቐንየለይ። ኣዝየ የመስግነካ ወልዳት። ሓራይ፣ ሓራይ ሄኖክ እሞ፣ ሓራይ እሞ ናትኩም ከዓ ደሓን ጸገም የብሉን። ከምዚታት ከጋጥም ከሎ መምስ ዝነብሐ ወይ መምስ ከምኡ ዝገበረ ተድሕሪኦም፣ እዚ ሓደ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ ካብ ምባል፣ ኣነ እቲ ቀንዲ እንታይ እያ፣ ኣብቲ ዘዛዓበየ ዓበይቲ ዓበይቲ ጉዳያት ኣብኡ ጥራይ ኣድሂብካ ምስራሕ ጥራይ ይሓይሽ መስለኒ። ምክንያቱ ሲ ዘባኽረካ ካብ ምስ ዘባኽረካ ሰብ ካብ ምስኡ ዕንክሊል ኢልካ ምባል ጥራሕ እንታይ እያ፣ ትምርጭ፣ ጽቡቕ ነገር ትሰርሕ፣ ንህዝብኻን ንሃገርካን ካልእ ዝኾነ ነገር ሲ፣ ዕንቅፋት ጥራይ፣ ዕንቅፋት ከዓ እዚኣቶም ብጀካ ዕንቅፋት ካልእ ነገር የብሎም ማለት እዩ። ተሓቢኦም፣ ኣቢሎም፣ ገለ ገይሮም፣ ገለ ገይሮም ሲ፣ ብዝኾነ ما يهمك، ما يهمك حبيبي، شكرا حبيبي، ቻው حبيبي، መርሓባ። ሕራይ፣ እዚ ክብለኩም ዝጸናሕኩ ወልዲና እዩ። ስለዚ ከምኡ ብምግባሮም ንእግሪ መገድና ሕልፍ ኢልና እምበር ከም ኣርእስቲ ኣይኮናን። ግን ብጾትና ኸኣ ግድን ከምዚ ዓይነት እንድሕር ኮይኑ ሶሻል ሚድያ ደኣ እንታይ ኣሎ፣ ሓደ ሓውና እንድሕር ጸሊሙ፣ ሓውና እንድሕር ጸለሎ ተሎ እንታይ ኢና ክንገብሮ? እቲ ሓቂ ኢና ንነግር ዘለና። ስለዚ ንሕና ኸኣ ስራሕና ስለ ዝኾነ ማለት እዩ። ሕራይ ምናልባት ሓደ ካብዚ ስለ ዝኾነ ሓሶት ማሕበር ለማኖ ትግራይ ፍርቂ ስራሕ እዩ። ሓደ ከምዚ እዩ ማለት እዩ። ሰሓል ከም ሃገር ዝበሃል ከምዚ ተወልዲኖ ዝበሃል ሓሙሽተ ኣሎ፣ 10 ትግራዋይስ እንታይ ዓቕሚ ኣለዎ ይበል? ሓሙሽተ ድዩ ዘሎ፣ ሽዱሽተ ዘሎ ሰብ እንታይ ይፈልጥ? ትግራዋይሲ ኣነ ካብ ትግራዋይ ኣድሕንኩም ካብቲ ዝለዓለ ስጋዕ ዝተሓተ ናቶም ንፈልጦ። ካብዚ ጀሚርና ስጋብ ኣራት ኪሎ ኣዲስ ኣበባ ንፈልጦ። ካብ ትግራዋይ ኣድሕነና። ጀነራሎም፣ ኮነሬሎም፣ ቀዳማይ ሚኒስተሮም፣ ገሊኦም። ዓጋመስ እንታይ እሞ ኣለዎ? ካብ ዓጋመ ኣድሕነና። ዓጋመሲ ካብ ኣዲስ ኣበባ ስጋዕ ሽረ ዝወርድ ከማን ዘይፈለጠ። ዘይፈለጠ ኣበይ ናይ ዓለም ኣሎ? ሓደ ካብቲ ኣነ ፕረዚደንት ክኸውን እየ ድብል ዘሎ፣ ብኣይቲ ተማሂረ ተብለ፣ ምሩቕ ናይ ኮምፒውተር ሳይንስ እኳ እዩ ተባሂሉ፣ ደብረጽዮን። ኣበይ ይኸይድ ኣሎ? እንታይ ይገብር ኣሎ ዓለም? ስለምንታይ ትግራይ ይዝልቕ ኣሎ ኣይፈለጠን። ስለዚ ካብ ትግራዋይ ኣድሕንኩም ኣስማት ናይ ሰብ ከምዚ ዓይነት ከዓ ወዲ ገለዶ፣ ወዲ ገለዶ። ሕጂ ምናልባት ኣስማትና ዝጥቀሙ እዚኣ ክትፈልጥዋ ዘለኩም። ሕጂ ሓደ ካብቲ ሓሶታት ማለት እዩ። ኣስማትና እዮም ዝጥቀሙ። ናቕፋ ይብልኹም፣ ደንደን ይብልኹም፣ ዓራርብ ይብልኹም። ስለዚ ኣስመራ ይብሉ፣ ጋሽ ባርካ ይብሉ፣ ኩሉ ኣስማት ናትና ይጥቀምሉ። ኣብቲ ውሽጢ ኣቲኹም ግን ቸክ ክንገብር ኣለና። ብፍላይ ህዝብና መቕለቢ ክትከውን ኣለካ። ለዋህ ጥራሕ ኮንካ ኣብዛ ዓለም ኣይንበርን። ኣብዚ ዘለናዮ ዘመን ንሰብ ኣይትጽላዮ፣ ግን ጠርጥሮ። ቸክ ክትገብሮ ኣለካ። ስለ ዝጠርጠርካዮ ጸሊእካዮ ማለት ኣይኮነን። ንድሕነት ሃገር እዩ። ንዓኻ እንታይ ከይገብረካ፣ ኣብ መገዲ ጸኒሑ እንታይ ከይገብረካ? ንድሕነትካ ግን ቸክ ግበር። መን እዩ? ፍሬንድ ናይ ሄኖክ ኢልካ ስኢልካ ኣይቅበልን እዩ። ፍሬንድ ኢኻ ኢለ እንድየ ተቐቢለዮ። መን እዩ ዝባ ጽንዓለይ? መን እዩ ዝባ ንገረኒ? ኖ። ፍሬንድ ዳ እሞ ኣነ ዝኾነ ተቐቢለ እንድሕር ኮይነ ወይ ሎማዓንቲ ጥዑይ ነይሩ ጽባሕ ንግሆ ክቕየር ይኽእል እዩ ሰብ እዚ። ስለዚ ሕጂ ኣነ ከዓ ክቕበል ከለኹ ሓንሳ ሓንሳ ክገርመኩም ኦሪጂናል ባንዴራ ናይ ትግራይ ዘለዎም ፍሬንድ ናተይ ይጸንሑ። ኦሪጂናል። ብኸመይ ፍሬንድ ናተይ ኮይኖም ግን ኣይፈልጥን እየ። ሕጂ ኣብ ከምዚ ኩሉ ግዜ እንታይ ክንገብር ኣለና? ኣብቲ ውሽጢ ክንኣቱ ኣለና። ስእሊ ዝኾነ ነገር ዘይብሉ ምልክት ተኾይኑ፣ እዚ ዲቕ ዝበለ ሓደ ንሃገር ከድሕን እውን ኣይክእልን፣ ብቑዕ ኣይኮነን። ንኹሉ ኢለ ኣይኮንኩን፣ ብቑዕ ኣይኮነን። ትሕዝቶ ናቱ ኸኣ ረኣዩ። ትሕዝቶ ናቱ እንድሕር ርኢኻዮ ብቕዓት ኣሎ። ብቕዓት እንድሕር ኣለዎ ወይ ካብ ጽሕፈቱ ወይ ሓልዮት ናይቲ ሃገር ገለ መለ ሕራይ ከደናግረና ኽእል። ብሽም ባንዴራ ስለ ዝገበረ፣ ብሽም ናይ ውጩ ስእሊ ስለ ዝገበረ፣ ብሽም ናይ ጀነራል ስብሓት ኤፍሬም ስለ ዝገበረ፣ ብሽም ወዲ ኣፈወርቂ ስለ ዝገበረ፣ ኖ። ኣብቲ ፍረ ኢና ነለሊ። ኤርትራዊ እንድሕር ኮይኑስ ንኤርትራ ድፈርሓላ ኤርትራዊ ኣሎ? ንሕና እኮ ደቂ እቶም ጀጋኑ ብግንባሮም ድህረሙ እኮ ኢና መስለን ተወሊድና። እንታይ ኢኹም ኣብ ሶሻል ሚድያ ትፈርሑ? እንታይ ድፈርሕ ኣለኩም ሶሻል ሚድያ? ሕራይ ቀደምሲ ከይሰጉና ኢልኩም ትፈርሑ ነርኩም። ሎም ኣይሰጉኹም እዮም። ዋላ ክንከይድ ኢሎም ክኾን ኣይሰድኹም እዮም። ሕራይ ቀደምሲ ከምኡ ትፈርሑ ነርኩም። ወይ ከይጸልኡና ኢልኩም ከዓ ሕራይ ትፈርሑ ትኾኑ። ሃገራዊ ክትከውን እንድሕር ኮንካ ጽልኢ ኣሎ፣ ማህረምቲ ኣሎ፣ ጸርፊ ኣሎ፣ ምንጻል ኣሎ። እዚ ክትቆሕሞ ኣለካ። እንድሕር እጃመይ ከበርክተላ ክእል እየ እንድሕር ኢልካ፣ እዚ ኩሉ ሰብ ዘሎ ኣብ ስራሕ እኮ ይውዕል። ዓበይቲ ኣለዉ ናብዚ፣ ምሁራን ኣለዉ ናብዚ። ኣብ ስራሕ ውዒሎም ጉዳይ ሃገር ዝበሃል ግን ኣሎ። ቅድሚ ኩሉ ነገር ሃገር ዝበሃል ኣሎ። ሃገር ክንብል ተለና ኸ እንታይ እዩ? ዓፅምን ደምን ናይ ህዝቢ ኤርትራ። ኤርትራ ስቕ ኢላ ብኹነለይ ኢልካ ጥፍጥፍ ጥፍጥፍ ኢላ ዝመፀት ሃገር ኣይኮነን። ብዓፅሚ ብደም ኣእላፋት ሰማእታትናን ስንኩላትናን ዝመፀት ሃገር ስለ ዝኾነት ምሁር ኣብዚ ኮፍ ኢሉ የምሲ፣ በዓል ስራሕ ኣብዚ ኮፍ ኢሉ የምሲ፣ ቆልዓ ኣብዚ ኮፍ ኢሉ የምሲ፣ ዓቢ ኣብዚ ኮፍ ኢሉ የምሲ፣ ሰበይቲ ኣብዚ ኮፍ ኢላ ተምሲ፣ ሰብኣይ ኣብዚ ኮፍ ኢሉ የምሲ፣ መንእሰይ ከ ኣብዚ ኮፍ ኢሉ የምሲ። ጉዳይ መን? ጉዳይ ሃገር እዩ። ስለዚ ሃገር ክንብል ከለና ኸ ኩላህና ሃገራውያን ክንከውን ድሕር ኮይና ኩሉ ከዓ ክንከላኸለላ ኣለና። ናይ ውሑዳት ሰባት ምሁራን ኣይኮነን ኤርትራ፣ ወይ ናይ ክኢላታት ወይ ናይቶም ውፉያ ጥራሕ። ኩሉ ኤርትራዊ ክውፍየላ እዩ ብዓቕሙ። ከይፅላእ፣ ከይፀርፉኒ፣ ከምዚ ከይብሉኒ፣ ገፅካ ተሓቢእካ እንታይ ክትገብረላ ከማን ኤርትራ? እስኻሲ ኣብ ሶሻል ሚድያ ከማን ገፅካ ቀሊዕካ ዘይተቃለስካላ ንኤርትራስ ኣብ መሬት ከኣ እሞ እቲ ዝሓመቐ የመናዊ መፂእካ ከማን ሃዲምካ ትኸይድ ማለት እኮ። ነቲ ዝሓመቐ ተንቤናይ መፂኡ ገዲፍካያ ትኸይድ እታ ድፋዕ። ዋይ ኢኹም ኣብ ሶሻል ሚድያ ገፅኩም ሓቢእኹም 24 ሰዓት መጋበሪ ትኾኑ? ደሓር ካብ ሓደ ክልተ ሰለስተ ኣስማት ምጥቃም ሓንቲ፣ እታ ሓንቲ ሃገራዊት እንድሕር ኮይና ብኣ ትፍለጥ ስኻ። ምናልባት ካልእ ናይ ስራሕ ክህልዎ ክእል እዩ፣ ሰብ ዌብሳይታት ክህልዎ ክእል እዩ፣ ወይ ፔጅ ክህልዎ ክእል እዩ፣ ፖስት ዝገብረሉ ኣድላይ እዩ። እዚ ኣገዳሲ ነገር እንድሕር ገይሩ ኣገዳሲ ነገር እዩ ዘመሓላልፍ ዘሎ። ኮነ ኢልካ እንድሕር ትከታተሎ ኣሎ ኮንካ፣ ትፃረፈሉ ወይ ከዓ ትቋየቁሉ እንድሕር ኮንካ፣ ንምንታይ ኢኻ ምስእልካ ጌርካ ከሲቱ? ኣነ እየ በል። ኣነ መን? ኣነ ናቕፋ። ኣነ መን እየ? ኣነ መብራት ሃይለ። ጓል ሃይለ ሕልፍ ሕልፍ ተይስወረ ደውልለይ እያ ትብል። ደውልለይ ኮኸብ ከሪአኩም ገለ ትብል። ሕጂ እንታይ እዩ? ሕሉፍ እንዲ ናይ ጓል ሃይለ ሓይሊ እንዲ። ተንበርከኽ ተይልሃካ ክትንብርከኽ ኣለካ። እቲ ኤርትራዊ ዝበሃል ኣዛዚ ግንባር እያ። እ? ኣብዚ ብዙሕ እዮም ዘለዉ ናብዚ ሜድያና። ገለ ኣዘዝቲ ግንባራት፣ ገለ ናይ ጥዕና፣ ገለ ናይ ዲፕሎማ፣ ገለ ናይ ገለ። ሕጂ መተካእታ ውጭ ተኮይንካ ግበር ኣይትግበር ክኸውን ኣሎ። ሕጂ እንታይ ኢና ንብል ዘለና? ሃገራዊ እየ እንድሕር ኮንካ ደው በለላ ንሃገር። ሲክ ሚክ ዝበሃል ስቕ ኢልካ ኣብ ሶሻል ሚድያ እንታይ ክዓብሰልኩም? እንታይ ከ ክገብረልኩም? ኣብ ዓለም እኮ ብህይወትካ እኮ ኢኻ ትነብር። ሓደ ወስላታ ተኾንካ ብኸምኡ ኢኻ ንዓለም ትሓልፋ። ስጋዕታ ናይ ሜትሮ ዓለባ ሒዝካ ተገኒዝካ ትኸይድ ወስላታ ትኸውን። ሕጂ እቲ ወስላታ መሳርሒ ናይ ዓጋመ እዩ ዝኸውን። ኮላ ሃገራዊ ኹን። ግን ንምንታይ ወስለትለት ትብል? ደው ደይ ትብል ንሃገርካ? ኣነ ኤርትራዊ እየ በል። ኤርትራዊ እየ ክትብል ተኾንካ ወፂኻ ተዛረብ ዝበለካ የለን። ምልክት ናይ ኤርትራዊ ግን ክህልወካ ኣሎ። ብሽም ባንዴራ፣ ባንዴራ ንኣሶም ወስድዎ ዘየለዉ። ብሽም ስም ስውኣትና ዳ ወስድዎም ዘየለዉ። ብሽም ስም ጀግና፣ ሰፈር ጀጋኑ እሱም ዳ ወስድዎም ዘየለዉ። ንዓኻ መግለፂ፣ ብፍላይ ወዲ ተባዕታይ ሲ፣ ስእልኻ ጌርካ ደው ኢልካ ተተቓለስካስ እንታይ ፀገም ኣለካ? ኣብ ሶሻል ሚድያ ደው ኢልካ ተተኸታተልካስ እንታይ ፀገም ኣለካ? ሕራይ ኣዋልድ ሲ ኣሕዋትና ከይወስድወን እምበር እኳ ኣስፊሮመን እዮም ኩለን ተንቤን። በዓል ጓል ሃይለ ገለመለ ኣብ ተንቤን እየን ዘለዋ። ኣሕዋትና ስለ ዝብልወን ጓል ትግራይ ፃዕዳ እዮም ዝብልወን፣ በግ ኣቢሎም እዮም ዝወስድወን። ግን ደይክፍእ እንተኮይኑ ከማን ናይ ጓል ከማን ኖርማል። ዋላ በፅቢፆም ዘይሰትዩ፣ ዋላ ዘይዕጠኑ፣ ጉዳይ ሃገር። ብዘይ ስረ ተጋዲለን ኣዴታትና መፅየን። እንታይ ኮንኩም ኢኹም ትፈርሕዋ ነዛ ዓለም? ብዘይ ስረስ ተጋዲለን መፅየን። ናይ ሕፍረተን እናተረኣያ እየን መፅየን። የለን ስረ፣ የለን ክስቱም። ካብአን ንበልፅ ዲና ሕና? ስእሊ ወሲዶም ስእሉ ወላ ተዓጠንዎ፣ ወላ ተንቤን በልዎ። ግን ኤርትራዊ፣ ኤርትራዊ። ስለዚ ኩላህና ኤርትራውያን ነዚ ብፍላይ ኣስማት ናይ ኤርትራውያን፣ ስእሊ ናይ ኤርትራውያን ገይሮም ዝጥቀሙ፣ ዋ፣ ንሕና ከማን መሳርሕቶም ንኸውን ኣለና፣ ክንሓስቦ ኣለና ኣብዚ ሕጂ። ክንሓስቦ ኣለና። ምክንያቱ መሳርሕቶም ስንከውን ኣለና። ክንደይ ሰብ ባንዴራ ኢልና ኢና ንሕና ሰላም ክንብል? ባንዴራ ስ ሃገራዊ ኢሉ ኸውን 80 ሰብ ኣለዎ ትብል፣ 100 ሰብ ኣለዎ፣ 1000 ሰብ ኣለዎ ትብል። ዎ። 1000 ኣለዎ ሰብ ኣለዎ ኤርትራዊ ትኾን። ኣብቲ ውሽጢ ተረኣኻ ባንዴራ ኢኻ ጥራሕ ትርኢ። ካልእ ኸ ወላ ሓንቲ። ኩሉ ጨጓር ዳንጋ ስእሊ ናይ ጀጋኑና ኣብ መቐለ ኣብቲ ቤተ መዘከር ኣሎ። ግደፍዎም ኣብ ፌስቡክ ናቶም ኣብ መቐለ ኣሎ። ካልእ ስእሊ ዝበሃል ስለ ዘይብሎም ካሜራ ኣይፈልጥን እዮም ሰብ። ባንዴራና እዛ ዝረኣኹማ ጀጋኑ ሒዞማ ንጎቦ ድወፁ ናይ ባንዴራ ናይ ትግራይ ገይሮምላ። ናትና እዮም ዝብሉኻ ሰብ። ምክንያቱ ሓሶት ንማሕበር ለማኖ ትግራይ ፍርቂ ስራሕን ፍርቂ ቃልስን ፍርቂ ዓወትን እዩ። ስለዚ ነዚኣ መከላኸሊ ምናልባት እዛ ናይ ፕሮፋይል ወይ ናይ ስእልታት ክልቲአን ጠቕልል ኣቢለ ንሕና ከዓ ንመጋበርያ ናቶም ንገብር ኣለና። ምክንያቱ ወዲ ሃብተ ናቱ ስእሊ ኣላ፣ ሓንቲ ስእሊ ግበረላ፣ ካልእ ኣይግበረላ። ካልእ ኣይግበረላ። ናቱ ገይሩ ግን ወዲ ሃብተ፣ ወዲ ሃብተ። ስምኩም ዋላ ግደፎ፣ ሕድራይ ዝነበረ ዋላ ሕድሩ ቀይርዎ። እቲ ድሕር ጸሊእኹም ግን ኣልሚኖ ንኤርትራዊ ሲ ኣርማ ክህልዎ ኣለዎ። ኣርማ ከዓ ስእልኹም። ተንቤናይ ደኣ እንታይ ኢሉ ስእሊ ከውፅእ? ወዲ ከቢብ ርእሲ ደኣ እንታይ ኢሉ ከውፅእ? ገፁ ደሪ ናይ ናቕፋ፣ ደንደን፣ ሳሕል። ከማ እንድያ ስርሖም። ስለዚ ነዚኣ መከላኸሊ እዛ ናይ ፕሮፋይል ናህና ወይ ስእልታት ናትና ገይሮም ዝጥቀሙ ሕጂ ኩሉ ሻዕ ኤርትራውያን ተመሲሎም ንዓና ምዕናው ማለት እዩ። ይኣክል ይብሉኻ፣ ይኣክል ይብለካ። መን እዩ? ወዲ እስያስ ኣፈወርቂ። መን ወዲ እስያስ ኣፈወርቂ? ወዲ እስያስ ኣፈወርቂ ንኤርትራዊ ኻ ከንቁሮ ጸንሓካ በታ ዓይኑ። ከመይ ገይሩ? ኤርትራዊ ንኤርትራዊ እንቁሮ ድዩ? ዘይኮነ? መሓር እልፊ ለዋስ ብሕቕ ድዩ ዝወልድ ክቲ እስያስ ኣፈወርቂ? ከምዚኦም ስቕ ኢሎም ደየድልዮም ዝጽሕፉ፣ ደየድልዮም ዝሰርሑ። ደቁ ስትረፍ ንሱ ከማን ኣብ ከምኡ ሕንቅል ሕንቅሊተ የለን። ስለዚ እዚኦም ከምዚ ዓይነት ኩሉ ግዜ ነዚኦም ንሕና ነዚኦም መጋበርያ ንኸውን ዘለና ንኤርትራዊ የለዎ ዘመሓላልፍ። ንሳቶም ከይዶም ድሌቶም። ግን ንሕና ቁርተይ ንመሓየሽ። ዝኾነ ኤርትራዊ ሶሻል ሚድያ ክፈርሕ የብሉ። ሰብ ኣብ ደይ መዓልቲ መውት ድዩ? ሰብ ኣብ ደይ መዓልቲ ጽረፍ ድዩ? ሰብ ኣብ ደይ መዓልቲ ረም ድዩ? ጸርፊ መሃረምቲ እንታይ ክገብረኩም ድዩ? ሕራይ ኣብ ፖለቲካ ዓለም ኣይትእተው። ግን እንታይ እሞ ጥዑም ተዛረቡ። እንታይ ዋላ ኣይትጻረፉ፣ ትፈርሑ ተኾንኩም። ኣይትጻረፉ። ትፈርሑ እንድሕር ኮንኩም ጥራይ ተኸታተሉ። ብመን? በቲ ናታትኩም። ስለዚ ኩሉ እቲ ወፂኡ ዝዛረብ፣ ኩሉ እቲ ወፂኡ ዝዛረብ ኣይኮነን ንብል ዘለና። ዋላ ግን ሓንቲ ጽብቕቲ ስእሊ ግብር ኣቢልካ ናቕፋ ዓባይ ሲ ሕራይ ናይ ውጭ ገይሩ ናቱ ደልየ እንድሕር ዘይስእነሉ ኮይነ፣ እንድሕር ዘይፈልጦ ኮይነ፣ ናቕፋ ዓባይ ሓደ መደናገሪ እዩ። ክሕዘለይ ከማን ኣይደልይን እየ ናይቲ ጅግና ኣቦይ ኣነ። ምኽንያቱ እሱ ስፍራ ጀጋኑ እዩ፣ እልፊ ለዋሲ ብሒቓ ሒዞን እዩ። ስለዚ እዚ ክትብል ከለኻ እኮ ሓደ ነገር እኮ ተወፋይነት ክህልዋ ኣለዎ። ስእሊ ጅግና ጌርካ እኮ ናይ ጀጋኑ ክሰርሕ ኣለካ። ባንዴራ ጀጋኑ እኮ ናይ ጀጋኑ ክሰርሕ ኣለካ። ስእልካ ለጢፍካ ጥራይ በዓል ባንዴራታት ናይ ናቕፋ፣ ናይ ናቕፋ ከመይ ጌርና ኢና ክንፈልየኩም? መን እዩ ዝብልካ? ምሎ መዓልቲ ዶ ነቲ ሓደ ክትፈሊ፣ ነቲ ሓደ ክትፈሊ? ከምዚ ወልዲና ዝበሎ ዝዓበየ ስራሕ ኣሎ እዚ ህዝቢ። ስለዚ ኣብዚ ሕጂ መጋበርያ ናቶም ትኾን ዘለኹም፣ ብፍላይ ደቂ ተባዕትዮ ሲ እንታይ ደፍርሕ ኣለኩም እዩ? ሽም ግደፍዎ፣ ስእሊ ናትኩም ግን ግበሩሉ። ሓንቲ ስእሊ ጽብቕቲ፣ ዋላ ኣብ እንዳ ስእሊ ተሳኢልኩም ኪዱ። ንሓንቲ ናይ ሞባይል ተጸሊእኹም ጽቡቓ ስእሊ ተደሊኹም፣ ጽቡቕ ስእሊ ጌርኩም ኮፍ ኣብልዋ። ይሰድዋ መቐለ። ነና ኣዋልድና ከማን ሓደ ሓደ ሓንቲ ጸልኦ ትኾና። ግን ኣልሚኖ፣ ኣልሚኖ ሲ ቁሩብ ክህልዎ ኣለዎ መፍለጢ። ስለዚ ንሳቶም ሰርቁና ስለ ዘለዉ ንሕና ኻ ክንቅይር ኣለና ኣካይዳና ዝብል ርድኢት ኣለኒ እሞ ኣብዚኣ ምስትብሃል ተድልየና እያ። ቅድሚ ሕጂ እውን ተዛሪበሉ ነይረ፣ ግን ዘተግበሮ ሰብ ክህሉ ክእል እዩ። ዝበዝሕ ግን ክሳብ ሕጂ መጋበርያ ናቶም ክንኮኑ ኣለና። ናይ መወዳእታ ሕጂ ኸዓ ደርሆ ተሓርደት በፂሖም ስለ ዘለዉ ከምዚ ዓይነት እንዳገበሩ ኸዓ ንሰብ ኣደናግሩ ስለ ዘለዉ ኣብዚኣ ቁሩብ ጥንቅቕ ንበል። ኣዋልድ እንዲኽን እወ ጽቡቕ ስእሊ ግበራ፣ ዋላ ካብ ክሳድክን ላዕሊ ግበራ። ታዲኦም ገብሩ ኮይኖም ተዓጠኑ። ደይ ወሲዶም ጓል ትግራይ እዮም ዝብልዋ። እንታዲኦም ዶ ክገብሩ እዮም ካልእ? ካልእ ደየድሊ፣ ደየድሊ ሕራይ ኣይትእትዋ ስእሊ። ንሕና ከማን ስእሊ ኣሕዋትና ዝኾነ ትግራዋይ ክሕዞ ኣይንደልን ኢና። ብውልቂ ናተይ ኣነ ይፈቱን እየ። እ? ስለዚ ሕጂ ድሕር ሪኢኻ ንሓንቲ ትፈልጣስ ኣብ ትግራይ ኮይዳ ጓል ትግራይ ኢሎም ጽሒፎም ምኸዱ። ንሓንቲ ደራፊት ኤርትራዊትስ ኣብቲ ናቶም ኣቀናቢሮም ኣብ ዓለም። ንሓደ ደራፊ ናይ ኤርትራዊስ ኣምጽእ ኣቢሎም። ዋ፣ ድሓር እቶም ደረፍቲ ናትና ኸዓ የብሎምን፣ ከይንጸርፎም ደኣ በዚ እምበር ዋላ ኣይቋጻጸርዎን እዮም። እቲ ናቶም ዜማ ስረቕ፣ እቲ ናቶም ደርፊ ስረቕ፣ ዋላ ሓንቲ የለዎም። ብጀካ ሃምበርገር በልዑ ዋላ እቶም ኣብ ደገ ዘለዉ ሲ ክንደይ መዓልቲ ኢና ኣብ ክንደኦም ክንጽላእ። ስለዚ ኣብ ከምዚ ሲ ቁርተይ በላሕቲ ክንከውን ኣለና፣ ጥንቁቓት ከዓ ክንከውን ኣለና። ካልእ ኣብ ኤርትራ እዚ ኩሉ እዚ ሕጂ ትግራዋይ እንታይ ይመስል መስለኩም? ደንጋጺ ሓላይ ህዝቢ ኤርትራ መስል። ኤርትራ፣ ህዝቢ ኤርትራ ተዋሪዱ። ህዝቢ ኤርትራ ልቺ የለን፣ ልቺ ምስ መለ። ህዝቢ ኤርትራ ኸ እንታይ ኢሉ? ልቺ ከቢርዎ። ህዝቢ ኤርትራ እንታይ ኮይኑ? መጓዓዚ የለን፣ መጓዓዚ በዚሑ ኮ። ህዝቢ ኤርትራ ኸ እንታይ ኮይኑ? ጽርግያ ከምዚ ኮይንዎ። ህዝቢ ኤርትራ ኸ እንታይ ለውጢ ደሊ ኣሎ? ህዝቢ ኤርትራ ኸ ጣፍ ብትግራይ ስለ ዝመጽእ ዝነበረ ስኢኑ ጣፍ። ህዝቢ ኤርትራ ባኒ ብትግራይ መጽኡ፣ ባኒ ትግራይ በሊዕና ዲና ዓቢና ሓን። ትግራዋይ እንታይ ድብላዕ ኣሎ? ባኒ ኣለዎ ዲኻ ትግራዋይ? ትግራዋይ ንገዛእ ርእሱ 6 ወርሒ ይሕክም እዩ ብጥሜት። ፋንድያ በላዕ ኣሎ ትግራዋይ። ምሽ እንጌራ ክበልዕ ሓው የምጽእ ትግራዋይ ክበልዕ። ሓሪስካ እምኒ፣ እምኒ ተዘይኮይኑ ዶ ትግራዋይ ሓሪስካ ዶ ጣፍ ድወቅል፣ መሸላ ድወቅል፣ ስምስም ድወቅል ኣሎ? ተን ድወቕላ ኣብ ዓዲ ኣምሓራ፣ ተን ድወቕላ ኣብ ዓዲ ኦሮሞ እየን። ንሕና ኸዓ ምስ ዓዲ ኣምሓራ፣ ዓዲ ኦሮሞ በየን ንራኸብካ ንዓና ምልከተና እንተ ደሊና ማለት እዩ። ተዘይኮይኑ ህዝቢ ኤርትራ ሸሞንተ ባኒ ከምቲ ናቶም በሊዑ ይሓድርኒ። ኤርትራዊ ፍሉጥ እዩ። ከምዚ ኩሉ ግዜ ኣቦታትና ዝብልዎ፣ ሰብ ብእኽሊ ኣይነብርኒ፣ ብመንፈስ ተዘይነብሩ ነይሮም ተጋደልትና በሊዖም ናጽነት ኣይምጽኡ። ሽዱሽተ ባኒ ትግራዋይ እንድሕር ትበልዕ ተኮይኑ ኤርትራዊ ሓንቲ ባኒ በሊዑ ድኺ። ብፍጥረቱ ትግራዋይ ሓደ ስጉርፎ ምሉእ ቀሪብካሉ እንጌራ ተመስገን ኢሉ ይኽድ። መንፈስ የብሉን። መንፈስ እኮ እዩ ተመስገን ድብል። ተመስገን ድብል ትግራዋይ ኣነ ርእየ ኣይፈልጥን እየ። እንታይ ይብሉ ኣቦታትና? ሓደ ጋሻ መፂዎም ትግራዋይ እኮ እዩ። ሃንዛ ትበሃል ኣሎ በዓል ማማ ትሰርሖ ትፈልጥዎ ተኾንኩም። ግማሽ እዩ ማለት እዩ፣ ፍርቂ ማለት እዩ። እታ ሃንዛ ሂባቶ፣ ጓጉድ ፀባ ሂባቶ። ደሓን 5 ሊትሮ ንበሎ፣ 3 ሊትሮ ንበሎ፣ ደሓን ጓጉድ ትበሃል ዘይትፈልጥዎ ኣይትኾኑ። ምስ ፀገበስ ከመይ፣ ኣኽለካ ዶ ክወስኸካ? ደሓና እዩ። ግማሽ ሃንዛን ጓጉድ ፀባንስ ዳርጋ ምሳሕ ኢልዎ። እንታይ ክደግም ደልዩ? ንኤርትራዊ ሰሙን የብልዖ እዚ። ግን ትግራዋይ ግን ዳርጋ ምሳሕ ኢልዎ። ብመንፈስ፣ መንፈስ ስለ ዘይብሎም እዩ። በስመ ኣብ ኢሎም ስለ ዘይበልዑ፣ እዚ እንዳበልዑ ከለዉ ካልእ ኣብ ለቆታ ከእትዉ እዮም ከምዚ ደማዕድዉ። ባህርና ትግራዋይ እዩ። እዚ ኣነ እንተኾነ ትግራዋይ ማይ ክበካ ክእል እየ። ከምዚ ወረቐት እየ ዝፈልጠካ፣ ዝኾነ ትግራዋይ፣ ዋላ ደብረፅዮን ምፃእ፣ ዋላ ስብሓት ነጋ ምፃእ፣ ዋላ ገለ ምፃእ፣ ኩላኹም ንፈልጠኩም ተጋሩ። ነቦታትና ንረግቦም ኢና። 20 30 ኣብ ገዛ ዓብዮም እዮም። ገሊኦም ሓረስቶት ርባዕ፣ ገሊኦም ጓሶት፣ ገሊኦም ጠሓንቲ። 10 ትግራይ ኣብ ገዛኻ ተልዮም ሲ 100 ኤርትራውያን ኣለዉ ማለት እዩ። ዳርጋ ናይ 100 እዮም ዝበልዑ። ስለዚ ሲ ኣብዚ ስቕ ኢለ ከቃሽሾም ክፀርፎም ኢለ ኣይኮንኩን፣ ግን ከምኡ መንፈስ ናቶም ከምኡ እዩ። ንሕና ካብ ትግራይ ዝመፅእ ጣፍ ግን የብልና። እንታይ ብልዎ ግን ነቲ ህዝብና ግን ኩሉ ግዜ ህዝቢ ኤርትራ ተወፂዑ፣ ጣፍ እንዳኣቱ ነበረ ተኸልኪሉ፣ ጣፍ ዝወፅእ ነበረ ከምዚ ኮይዶ፣ መሸላ ከምዚ ኮይዶ፣ በርበረ ከምዚ ኮይዶ፣ ባኒ ከምዚ ኮይዶ። እዚ ምስሊነት ናይ ዓጋመ። ባኒ ዓጋመ በሊዕና ይዓበና። ካብ ዓጋመ ንፅበዮ ባኒ የለ፣ ካብ ዓጋመ ንፅበዮ ጣፍ የለ፣ ኣብ ዓጋመ ተዘሪኡ ዝወቅል ጣፍ የለ፣ ኣብ ዓጋመ ተወቂሉ ተዘሪኡ ዝወቅል መሸላ እንኳን የለ። ትግራዋይ ኣብ ድሕሪ ገዝኡ ከሎ ሽሻይ ለቆታ ልዕሊ ድልምን ብሄረ ሕብረተሰብ እዩ። ነዚ ኤርትራዊ ግን ተቃወምቲ ኤርትራዊ ተመሲሎም ከምዚ ኢሎም ይድንግፅሉ። ባኒ ዶ ከምዚ ኮይና ዶ ከምዚ ምፂና ዶ ከምዚ ምፂና ዶ ከምዚ ምፂና ዶ። እዚ ሓደ ሓደ ግዜ ኤርትራውያን ምዃን ተደንግፅ ከም ዝዛረቡ እዮም። ከምኡ ግን ክንከውን የብልና። ትግራዋይ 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 ኩሉ ግዜ መግለፂ ናቱ እንታይ እዩ? ተለኻኺምካ ምጥፋእ ከምዛ ናይ መለስ ዝበላይ። ኤርትራ ንኸይትምዕብል፣ ኤርትራ ንኸይሓልፈላ ዝድቅስ ትግራዋይ የለን። ስለዚ እዚ ብሓለይቲ ህዝቢ ተመሲሎም ግን ኣንቆርቲ፣ ኳሓልቲ መሲሎም ከዓ መንቆርቲ ዝበሃሉ ከምዚኦም ኤርትራውያን ተቃወምቲ ተመሲሎም ኣብ ውሽጥና ኣትዮም ደንገራርዑ ማለት እዩ። ነዚ ሕጂ ህዝቢ ኤርትራ ክነቕሓሉ ኣሎ። ህዝብና ባዕልና ንፈልጦ፣ ስድራ ቤትና ባዕልና ንፈልጦ። ነፍሲ ወከፍ ኤርትራዊ ከመይ ናብራ ሕልፍ ንፈልጥ ኢና። ብናብራና ንዓና ዝፃወተና፣ ብናብራና መንግስቲ ክቕይር ዝኽእል ግን የለን። ናብራ መንግስትና ንፈልጥ፣ ደሞዝ ዘይብሉ መንግስቲ ኣለና። ፕሬዚደንት ደሞዝ ዘይብሉ፣ ጀነራል ደሞዝ ዘይብሉ፣ ኮነሬል ደሞዝ ዘይብሉ፣ ታራ ወታደር ደሞዝ ዘይብሉ፣ ሰራሕተኛ ቤት ፅሕፈት ደሞዝ ዘይብሉ፣ ደሞዝ ዘለዎ ብኤርትራ የለን። ብዘይ ገንዘብ ዝስዋእ፣ ብዘይ ገንዘብ ሃገር ዝሃንፅ ኤርትራዊ ጥራይ። ምናልባት ኣብ በዓል ጀርመን ተራእዩ ነይሩ ድሕሪ በዓል ሂትለር፣ ከምኡ ተራእዩ ነይሩ። ሃገር ምህናፅ ተባሂሉ ን10 ዓመት ድዮም ን5 ዓመት ሃገር ክሃንፁ ደሞዝ ኣይክፈሉን ነይሮም። ናትና ግን መዋእል ኮይኑ፣ ንሓደ መዋእል ዘመን ኮይኑ ስጋዕ ሕጂ ብዘይ ገንዘብ። ስለዚ ፅኑዕ ህዝቢ ኤርትራ ብዛዕባ ባኒ ይኮነስ ብዛዕባ ገንዘብ ከማን ተዛሪቡ ይፈልጥን እዩ። ኣብ ከምዚ ከዓ ኩሉ ግዜ ሕጂ እቶም ከምኡ ኢሎም ዝዛረቡ ሓሰውቲ ምዃኖም፣ መደናገርቲ ምዃኖም ክንግንዘቦም ይግባኣና ማለት እዩ። ኣብ ላምፓዱዛ ዝብል ዘሎ ራእይዎ ሕጂ፣ ላምፓዱዛ ዝብሉካ ዘለዉ ሕጂ እዚኦም ኣብ ላምፓዱዛ ሓደ ካብቲ ምኽንያት ኣምፂለይ በዓሉ ስለ ዘምፃለይ፣ እዚኦም ሓለይቲ ተመሲሎም እንታይ ገብሩ? እሱራትና ፈትሑ። ኣብ ላምፓዱዛ ኣሕዋትና ዝጠፍኡ፣ ኣብ ሳህራ ዝጠፍኡ፣ እዚ ኩሉ እዚ እንታይ እዩ? ሓላይ ተመሲሉ እዩ። እቲ ዝጠፍአ ኤርትራዊ፣ ኤርትራዊ ይሓዝነሉ። እቲ ዘሎ ኤርትራዊ ከዓ ነቲ ዝጠፍአ ይሓዝነሉ። እቲ ዘሎ ኤርትራዊ ነቲ ዝተፀገመ ይሕግዞ። እዚ ንትግራይ ግን ኣይምልከቶን። ሓላይ ዝመስል ተቃዋሚ እየ መሲሉ፣ ብዛዕባ እሱራት ዶ፣ ብዛዕባ ኣብ ሊብያ ዝጠፍኡ ዶ፣ ብዛዕባ ኣብ ላምፓዱዛ ዶ፣ ብዛዕባ ኣብ ገለ ዶ፣ እንኳን ኣብኡ ሲ ካብቲ መቐለ ናብቲ እንዳኸደት ክንደይ መካይን ክዕዋ ኣለዋ። 100 ሰብ፣ 200 ሰብ ሞት ኣሎ። እንታይ ትገብሮ? ሞት እንድዩ፣ ሓደጋ እዩ። ሓደጋ ናይ ላምፓዱዛ ንዝኾነ ኤርትራዊ ወይ ንዝኾነ ኣብቲ ቃላይ ዝፀንሐ ሓደጋ እዩ። እንታይ ክገብር እዩ ንባሕሪ መፂኡ ድሕር? ናብርኡ ክቕይር፣ ህይወቱ ክመርሕ። ኩላና እኮ ባሕሪ መፂና ኢና፣ ኡፍ ኢልና ባላንቺና ተንሒና እኮ ኢና መፂና። ንማእኸላይ ባሕሪ ብባላንቺና ዝሓለፈ ሰብ ኣሎ? ኤርትራዊ ጥራይ ሰጊርዎ። ብባላንቺና ነፍሲ ወከፍ ኣነ ናተይ ክሪኦ ከለኹ፣ ኡፍ ኢልካ ትንፋሕ ባላንቺና። ማእኸላይ ባሕሪ ብኡ ሰንጢቕና ኢና መፂና። እሞ ስለ ዝጠሓልኩስ ሕጂ ኣነ መንግስቲ ኤርትራ ታራ ኣለዎ፣ ባዕለይ እንድየ መፂኣ ኣነ። ዶላራት ከፊለ ከማን፣ ኣሽሓት ዶላራት ከፊለ፣ ስጋዕ ሕጂ ርእየ ኣይፈልጥን እየ ተኸፈልኮ ገንዘብ። ስጋብ ሕጂ ኣነ ኣይፈልጦን እየ ተኸፈልኮ ገንዘብ፣ ኣይረኸቦን። ከምዚ ናይ ዕለት እንጌራ ሃበና ንብሎ ንጸሎት ብዕለት ናይ እንጌራ ንነብር ዘለና ኮይና እንታይ ከም ፈሳሕሳሕ ትብሉ? ኤውሮጳ መፂኡ ንደጥፋእናዮ ገንዘብ ኣይከፈልናይ። ገለ ኣለኹም ሶረ ሰለስተ ግዜ ኣርባዕተ ግዜ ንስድራ ዛን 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 ደበልኩም ዝተበላዕኹም ረኺብኩሞ እቲ ገንዘብ የለን። ገንዘብና ኣብ ባሕሪ ጥሒልናስ ናብ መንግስቲ ማይ ስሓ እንዳሰተና ኮይና መፂና። ማይ ስሓ መፂና ኩብላንድ ኮረዘር ኮይና መፂና። እንታይ ንምንታይ እዩ? ባዕልኻ ሬሳኻ ንምርሓቕ እዩ። እንታይ ኣለካ እንድሕር 10,000 ዶላር ከፊልካ ኣብ ሰሃራ ትመፅእ ተለኻ 10,000 ዶላር ከፊልካ ኣብ ኤርትራ ዘይትነብር። እዚ ስቕ ኢልካ ሸብዳዕዳዕ ግን ሓለይቲ ተመሲሎም ሓደ ካብዚ ድብሎ ዘሎ ማለት እዩ። ፅቡቕ ሂብና ኣሎ። ስለዚ ብዛዕባ ናይ ላምፖዱዛ ኹን ብዛዕባ ካልእ ኣንታ መን ኢኻ ሓደ ዘለኻ ከማኻ መዓስ ኮይና እሞ ታደይ ኣታ ወድዛ ረሳሕ ጫናዊ ካልእ ኢልካ ከደይ ትፀርፍ ኣታ ወድዛ በዓለገ ሰያሕ ከማኻ እሞ መዓስ ኮይና ትውልድ ታደይ ኣንታ ሙሽሙሽ። ሕራይ ሓደ ኣሲር ፀኒሐ ኣንጢረ ኣሎ። ሕራይ ስለዚ እዚ እዩ እቲ ኩሉ ግዜ ንብሎ ዘለና ማለት እዩ። ምናልባት እዚኦም ሕጂ ከምዚ ዓይነት ሓለይቲ ድመስሉ ብዛዕባ ላምፓዱዛ ዶ ብዛዕባ ኣብ ሊብያ ወላ ሕጂ ከማን ኣብ ሊብያ ኣሎ ዝገርም ኣጋጣሚ ኣርእስቲ ይህብና ኣሎ። ኣብ ሊብያ ኣለዉ ከምዚ ክንገብር ዶ ኣሓግዙና ዶ ከምዚ ዶ ምስሉይነት እዩ። ምስሉይነት ዓጋመ ኣብ ሊብያ ዘሎ ኣብ ትሕቲ ቀይሕ መስቀል ዘሎ ቀይሕ መስቀል በዓል ኣሎ። ካብ ቀይሕ መስቀል ወፃኢ ኣብ ሊብያ ኣሎ ዝብለኩም ሰብ ሓሳዊ ኩሉ ሓሳዊ ናይ መወዳእታ ኩሎም ተታሒዞም ኣብ ቀይሕ መስቀል ኣለዉ። ኣብ ሊብያ ነይሮም ሕጂ ከዓ ተፃዒኖም ከዓ እቶም ናይ ኒጀር ኣብ ኒጀር ነይሮም እቶም ናይ ኒጀር ይኣትዉ ኣለዉ እሶም ከዓ ንኒጀር ይጉዕዙ ኣለዉ። ነዚኦም ገንዘብ ሰዲድካ ንመን ኢኻ ትህቦም? ቀይሕ መስቀል ኣይውክለና፣ ቀይሕ መስቀል ኣጥሚና፣ ቀይሕ መስቀል እንታይ ድዩ? ቢዝነስ እንዲ ከም ደለኻዮ ድዩ? 10 ዓመት ክትፀንሕ ትኽእል፣ 20 ዓመት ክትፀንሕ ትኽእል። ኣብኡ ኮይኖም ብቫይበር ረኽቡና ብሉኻ፣ ኣብኡ ኮይኖም ብመሰንጀር ረኽቡና፣ ብኢሞ ረኽቡና ብሉኻ። ኣብ እስር ቤት ኮንካ አይደለም። ስለዚ ካብቲ ቀይሕ መስቀል ወፃኢ ዝኾነ ኤርትራዊ እሱር የለን። ኮለል ኣይትበሉ። የለን ኣብ ሰዓት እዚ ብባሕሪ ትመፅእ የለ፣ ብገለ የለ፣ ካብኡ ወፃኢ ኣሎ እንዳመንዶ እንዳመንዶ ዝበሃል የለን፣ የለን፣ የለን። እዚ ከዓ ሓደ ካብቲ ምድንጋር ዝጥቀምሉ ዘለዎ ማለት እዩ። ስለዚ መን ኢኹም ኣብዚ እቶም ትርብሹ ዘለኹም? ገለ ገሊኹም ንእግሪ መገድና ኣኮ መን ኢኸ ሳባ ኣብርሃም ዶ ዋላ ገለ ትብል ሰብ እዩ ክጥፋእ። ስለዚ ሕጂ ኩሉ ሻዕ እዚ ምስልይነት እዚ ከዓ እንታይ እዩ? ወያነ ዝጥቀመሉ እዩ። ሓለይቲ ተመሲሎም እዩ። ኣነ ዝገርመኒ ነገር ሓደ ነገር ክነግረኩም። እዚኦም ተቃወምቲ ኢና፣ እዚኦም ከምዚ ኢና፣ እዚኦም ከምዚ ዝብሎም ህዝብና 90,000 ተሰጒጉ ካብ ኢትዮጵያ ብሰንኪ ስርዓት ትግራይን ህዝቢ ትግራይን። ብዛዕባ እዚኦም ተዛረበ ተቃውሞ ሪኢኹም ትፈልጡ? እስኪ ናይ ብሓቂ ኤርትራውያን ነይሮም ድሕር ኮይኖም እንታይ ኣለዎ ብዛዕባ ሊብያ ዝዛረብ ሰብ? እስኪ ብዛዕባ እቶም ግፍዕታት ኣፀሙ እንተሓድራ ኣለዋ እኮ ገዝአን ኣብኡ ኣሎ ኣብ ትግራይ፣ ገንዘበን ኣሎ ኣብ ትግራይ፣ ጥሪቶም ኣሎ ኣብ ትግራይ። ደይዋ ደይዛረብሎም ነዚኦም። እስኪ ተዛረቡ። ባድመ እኮ መሬትና እኮ ካብ ባድመ ተሰጒጉ እኮ መሬትና ኮፍ ኢሉ ኣሎ ህዝብና ፋሕ ኢሉ። እስኪ ብዛዕባ እዚ ደኣ ደይዛረቡ። ደምና ምምልካት ክግበረሉ ኣለዎ። ትማል ትማል ኣብ ጀኔቭ ዶብ ዝበሃል ኣየድልየናን እዩ፣ ናይ ዶብ ባእሲ ኣይኮነን፣ ህዝቢ መንግስቲ ኤርትራ ክግምጠል ኣለዎ ትብል ነርካ። ናይ ዶብ ሓላይ መሲልካ ትግራይ ትግራዋይ ሕጂ እውን ልክዕ ከም ሽንፋዕ ክትጎስዖ ኣለካ። ዶብ ዝበሃል የለን ሕጂ። መዓስ ኢና ምምልካት ንገብረሉ? ንዓና እዩ ዝምልከት። ኣንታ ቆፍቃፍ ዓጋመ ትግራዋይ ዝኾነ ትግራዋይ ካብ ባድመ ውፃእ ኣይትውፃእ ክሳብ ዓብ ዓንኬል ኣቲኻ ብን ትብል ትግራዋይ ዶብ ምምልካት ዝበሃል የለን። ንፈልጦ ዘለና ማለት ዶብ ምምልካት የለን። ንትግራዋይ ምውፃእ ዝተሳእነ ዓቕሚ ከዓ የለን። ትግራዋይ ግን ኣብታ ዓንኬል ኣትዩ ጋሕ ክብል ኣሎ ቅድም። ሽዑ ከም ዳይናሶር ምስ ፀነተ ድሌትና ንገብሮ። ንሕና እንታይ ንገብር ከዓ ንዓና ምልከት። ስለዚ እቲ ኣብቲ ውሽጢ ኣትየ ክዛረብ ኣይደልን እየ። እቲ ናይ ትግራዋይ ኣብ ባድመ ዘሎ ግን ዝኾነ ተቃዋማይ ስለምንታይ ብዛዕባኡ ይዛረብ? ድሕሪ ናትና ኮይኖም ተትኾኑ ብዛዕባ ባድመ ዘሎ ወያነ ክወፅእ ኣለዎ፣ ብዛዕባ ብፀሮና ዝተታሕዘ ተሎ ክወፅእ ኣለዎ፣ ብዛዕባ ተጠፊአን ዘለዋ ጥሪት ክምለስ ኣለዎ፣ ብዛዕባ ገዛ ዘሎ ክምለሰሎም ኣለዎ። ስለዚ መንግስቲ ትግራይ ከማን በቲ ዝገበርካዮ ህዝቢ ትግራይ ከማን ዕዳኻ ክትከፍል ኣለካ ክንዲ ዝበሃል ኣሕዋት ኢና፣ ኣሕዋት ኢና፣ ኣሕዋት ኢና። ብምንታይ ኢና ኣሕዋት? ብልሃጃ ዘረባ ብገለ መለ ዝግደፎ እዚ። ትግራዋይ ሓዊ ዘሎ ሰብ ተሎ ዓሻ ጥራይ። ትግራዋይ ሓዊ ዝበሃል ሓዊ ኤርትራዊ ይኮን። ንስኻ ክትወልድ ትኽእል ኢኻ፣ ኣቦኻ ክወልድ ትኽእል፣ ሓብትኻ ክትወልድ ትኽእል፣ እዚ ካልእ ሕቶ እዩ። ከም መትከል፣ ከም ዕትብቲ፣ ሃገራዊ ዕትብቲ ግን ዝኾነ ትግራዋይ ዘመድ ዝበሃል ኣይኮነን ናይ ኤርትራዊ። ከምዚ ንሳቶም ዝብልዎ ሓደ ኣሎ፣ ኣልውሃ ምላሽ ዝበሃል ሰብኣይ ኣሎ፣ ሓደ ጥፉሽ ኣረጊት ሰብኣይ። ምልሊኽ ሸይጥዎ፣ ንኤርትራስ ምልሊኽ ሸይጥዋ እምበር ናይ ትግራይ እያ ነይራ። ዋ። መን እዩ ከምኡ ኢሉ ዝዛረብ? እዚኦም ሕጂ ነዚኦም ተወኪሎም፣ እዚኦም ሓሰውቲ ንዓና ኩሉ ግዜ እንታይ ክገብሩ? ኣብ ውሽጥና ኣትዮም ከምዚ ክበታትና ድዩ? መሬት ኤርትራ ካብ ኦሪት ዘፍጥረት ጥንቲ ኣብ መግዛእቲ ጣልያን ቀዳመይቲ ካብ ኣፍሪቃ ዶባታ ዘፈለጠት ሃገር ተላ ኤርትራ ጥራይ። ዶባታ ዘውሓሰት ተላ ንዓ ክጥዕማ ጣልያን። ዋላ ብህንፂ እንድሕር ደሊኻ ቀዳሞት ካብ ኣፍሪቃ ኤርትራ ተሃኒፃ። ህንፃታት ኤርትራ ኣዝዩ ኣዝዩ ካብቶም ቀዳሞት ጣልያን ዝሃነፁ። ፅርግያ ተኾነ፣ መገዲ ባቡር ተኾነ፣ ቅድሚ ኤርትራ ዝማዕበለት የለን። ዋላ ብሃይማኖት ምፃእ፣ ብሃይማኖት ምፃእ፣ ብቋንቋ እንኳ ንምፃእ ካባና ዝተዋፈረ ኩሉ ተደሪእና። ግእዝ ሓደ መሰረታዊ ካብ ኣስፋሕፊሑ፣ ሃይማኖት ካብ ኤርትራ እዩ ኣስፋሕፊሑ፣ ምዕባለ ካብ ኤርትራ እዩ ኣስፋሕፊሑ። ትግራዋይስ ብየን እዩ መፂኡ? ኣፅፍሃ ወፅፍሃ ዶ ገለመታት ዝበሃል ኣብ ኤርትራ መፂኡ ተማሂሩስ ሃይማኖት ኣብ ኤርትራስ ናትና ጥንቲ ዶ ከምዚ ዶ ኣኽሱም ዶ ገለ? ኣኽሱም ናይ ሃይለ ስላሴ ስእሊ እኮ እዩ ዘሎ። ኣኽሱም ቅዱስ ቦታ ዝመስሎ ሰብ ኣሎ። ኣብ ኣኽሱም ሰለስተ ስእሊ ናይ ሃይለ ስላሴ ስእሊ ዘለዎ ኣይረአን እዩ። እዚ ቅዱስ ቦታ እዩ ተባሂሉ ናይ ሃይለ ስላሴ ስእሊ ዘለዎ እኮ እዩ ኣኽሱም። ስለዚ ኩላና ክንፈልጦ ዘለና እቲ ናይ ትግራይ ኩሉ ሻዕ ፎርጅት እዩ። ሕጂ ኣብዚ ናይ መወዳእታ ከዓ ፈንጠርጠር ይብሉ ስለ ዘለዉ ንሕና ከዓ ኤርትራ ክንነቕሓሎም ኣለና። ዝኾነ ትግራዋይ መፂኡ እንታይ እዩ ንዓኻ ተመሲሉ ደንጋፃይ መሲሉ። ደንጋፂ ትግራዋይ ግን ንሕና ከይንምዕብል ሓመድ ዕደ ዝበለ እቲ መራሒኦም ወዲ ተንቤን እዚ ስልጣን ዝረኣኹሞ ከዓ ናይ ዓድዋ እዩ። ሕጂ ምናልባት ኣብዚ ኣጋጣሚ ንእግሪ መገደይ ትግራዋይ ማለት እዩ ካብ ኣብዚ ደየድሊ ሕንቅል ሕንቅሊተይ ምእታው፣ ካብ ኣብዚ ደየድሊ ገንዘብ ምኽፋል፣ ካብ ኣብዚ ደየድሊ ግዜ ምኽፋል፣ ኣነ ንትግራዋይ ከም ሓደ ጎረቤት መጠን ክመኽሮ ቅድም እቲ ገንዘብኩም፣ ቅድም እቲ ሰማእታት ደቅኹም ዝኸፈልኩሉም ኣብቲ ዓድዋ ኣሎ እቲ ገንዘብ። ምስ ስብሓት ኣሎ፣ ደቁን ደቁ ደቁን ስጋዕ ፍንጩ መሊእዎ። ምስ ፀሃየ ኣለኩም፣ ምስ ፃድቃን ኣለኩም። ኣነ ሲቪል እየ ትበለኩም፣ ጀነራል ፃድቃን ሒዝዎ ኣሎ ገንዘብኩም። ደብረፅዮን ሒዝዎ ኣሎ ገንዘብኩም። ኩሎም እዚኦም ኣብኡ ዘለዉ ናይ ትግራይ በዓል ክንፈ ዶ፣ በዓል ገለ ዶ፣ በዓል ብርሃነ፣ እዚኦም ኩሉ ገንዘብ ትግራይ ሒዞም ኣለዉ። ትግራይ ብዓቕማ ድያ ስውኣት ከፊላ ኤርትራ። ስጋዕ ሕጂ መጉዚ ትሸይጥ ኣላ ትግራዋይቲ ብዒባ ሰሪሓ። ነዚ ገዲፍኩም ሲ ብዛዕባ ስቕልኩም ደየላ ኣብ ሰማይ ዘሎ ደበና። ሃመማ ንኤርትራ ይፍርሶን እዩ። ሕጂ ቅበፁ፣ ኣማና ገንዘብኩም ኣይትጥፍኡ፣ ኣይትህልኹ፣ ኣይትብሉ። ናይ መወዳእታ ዝተሓርደት ደርሆ ኢለኩም ኣለኹ። ድሕሪ ሕጂ ካልእ ኣርእስቲ ከማን የለን። ናይ መወዳእታ ዝተሓርደት ደርሆ ትግራዋይ፣ TPLF ትበሃል፣ ወይ ከዓ ንዕዲ ስዕቡ ዘለዉ ተጋሩ ማለት እዩ። ስለዚ ተጋሩ ኣብ ልዕሊ ሰማይ ኣይኮነን ኒኩለር ክትሰርሑ፣ ኒኩለር ሰማይ ከም ዘላ ሕሰብዋ ንኤርትራ። ዓቕሚ ይብልኩም ናባና ገፅኩም ክትከዱ። ሕጂ ብሶሻል ሜድያ ፈቲንኩም ኢኹም፣ ብባይታ ፈቲንኩም፣ ብኣየር ፈቲንኩም ኢኹም። ባሕሪ ስለ ዘይብልኩም ባሕሪ ፈቲንኩም ኣይብለኩም እዩ። ብክልቲኡ ሰለስቲኡ ፈቲንኩም። ህዝብና ፋሕፋሕ ኣቢልኩም፣ እዋ መዓስከር ከፊትኩም፣ ብኡ ለሚንኩም በሊዕኹም ኢኹም፣ ብኡ ኩሊት ሸይጥኩም ኢኹም፣ ብስም ኤርትራዊ ደቅኹም ሰዲድኩም ኢኹም። እዚ ካልእ ሕቶ እዩ። ካብኡ ሓለፈ ተረፈ ግን ኣብ መወዳእታ ሕጂ ትግራዋይ ምስ መን ኣሎ ወግእኹም፣ ምስ መን ኣሎ ባእስኹም? እቶም ገንዘብኩም ሒዝዎ ዘሎ ዓድዋ። ናይ ዓድዋ ጥራሕ እዮም ተሰዊኦም። ንዓድዋ እኮ ሰብ ናይ እንዳቐተሉ ሰብ እንዳረሸኑ መፂኦም እምበር ዓድዋ ዝበሃል እኮ ተሰዊኦ የብሎም ወዲ ዓድዋ። መሳኺን ካልኦት ህዝቢ ትግራይ ፀኒቶም ደቂ ዓድዋ ከዓ ነጊሶም ወልዕል ኣለዉ። ኩሎም ደቆም ተተሓቱ ወዲ ጓል መለስ ኣበይ ኣላ፣ ክንደይ ሚልዮን ኣለዋ፣ ደብረፅዮን ኣበይ ኣሎ፣ ክንደይ ሚልዮን ኣለዋ፣ ኣብ ዓዲ እንግሊዝ ክዱ፣ ኣብ ኣሜሪካ ክዱ፣ ኩሎም እንዳ ወርቂ ውፅኦም ይሸጡ ኣለዉ። ነዚ ዘይፈለጥካ ትግራዋይ፣ ነዚ እኳ ዘየደሓንካ፣ ነዚኦም እዮም እዞም ቀንዲ ቀተልትኻ። ካብቶም ኦሮሞን ኣምሓራን ኣሕዋትኩም እዮም ቀተልትኹም፣ ኣሕዋትኩም እዮም ሰረቕትኹም፣ ኣሕዋትኩም እዮም ዘመትኹም። እዚ TPLF ዝበሃል ዘሎ ስርዓት ናይ ስብሓት ነጋ፣ ስርዓት ናይ ፃድቃን፣ ስርዓት ናይዚ ንብሎ ዘለና ደብረፅዮን፣ እሶም እዮም ገንዘብኩም። ከምዚ ናይ በሽር ዝረኣኹሞ ቢልዮናት ዶላራት ኣብ ገዝኦም ሓቢኦም ኣለዉ። ሚልዮናት ዶላራት ቆፂርካ ዘይውዳእ ኣሎ። ደቆም ደቂ ደቆም ፋዕ ይብልሉ ኣለዉ። ስብሓት ነጋ ምስ ዕራብ ሸርሚጡ ገንዘብ ምውዳእ ኣብይዎ። ደብረፅዮን ምስ ጠፈንቕ ቻይና ሸርሚጡ ምውዳእ ኣብይዎ። እዚ ዝረኣኹሞ ነግና ገጀፍ ርእሲ ፃድቃን ዝረኣኹሞ ጀነራል ፃድቃን ወፂአ እየ ዝብል ደኣክል ዝመስል ሰሪቑ፣ ሳሞራ ደኣክል ዝመስል ሰሪቑ። እሶም እዮም ገንዘብኩም ሒዞም ዘለዉ። ምስ ዓድዋ ኹን ባእስኹም እምበር ምሳና ዓቕሚ ይብልኩምን። ሕጂ ወላ ምምስሳል ተሎ ኣብቲ መሬትና ተሎ ተወፃኹም ፅቡቕ፣ ተዘይወፃኹም ንዓኹም ደኸፍኣኩም። ከምዚ ኣቦና ስብሓት ኤፍሬም ቀደም ኢልዎ እዩ። ወያነ ካብ መሬትና ተወፅእስ ንዓ እዩ ድሕሻ፣ ንዓና ኣይኮነን ኢሉ። ንዓ እዩ ድሕሻ ኢሉ። ምክንያቱ መሬትና ተሰኪሞሞ ኣይኮኑን። መዓስ ብዘየገድስ ግን መሬትና ግን ክነብልሶ ኢና። ኣካይዳ ጎብየ ከዓ መዓስ እዩ? ንዓይ ንዓኹም ኣይምልከትን እዩ። ኣነ ዕድለኛ እየ፣ ንስኹም ዕድለኛታት ኢኹም። ኣቦታትና እዚኦም ኣርካናት ፍላስፋ ምዃኖም። ናይ 20 ዓመት ዝንበዩ ከም ሃዋርያ፣ ናይ 50 ዓመት ዝንበዩ ከም ሃዋርያ፣ 80 ዓመት ተጋዲሎም ዘይርብርቡ፣ ክሳብ ሕጂ ኣብራኾም ዓጺፎም ዘይፈልጡ። ስለዚ ኩሉ ግዜ ነዚ ክንርኢ ከለና ንስኻትኩም እቲ ትገብርዎ ወይ እቲ ንሕና ንገብሮ፣ ንሕና ኣርካናት ገድሊ ኣቦታትና ኣለውና። ትግራዋይ ግን ገና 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 ምስ ሓረቱ እዩ ኣብኡ ጠጠው ኢሉ ኣሎ። ኣዮኻ ናይና ናትካ ዳ ኣዮኻ ብሎ። መሸፈኒ መሕብኢ ሸፊቶም ካብ ኣዲስ ኣበባ ዝሊቖም ናባኹም። ሕጂ ከ እንታይ ይገብርልኩም ድሪ? ብኣኹም ከዓ ሕጂ ናብ ኤርትራ ክትዋግኡ፣ ምስ ኤርትራ ክትዋግኡ ዓቕሚ ይብልኩም፣ ምስ ኦሮሞ ክትዋግኡ ዓቕሚ ይብልኩም፣ ምስ ኣምሓራ ክትዋግኡ ዓቕሚ ይብልኩም። ትግራዋይ ናይ መወዳእታ 0 ሰዓት ተሓርደት ደርሆ ኢለኩም ኣለኹ ሎሚ ምሸት። ተሓርደት ደርሆ። ናይ መወዳእታ ዝተሓርደት ደርሆ ተላ ህዝቢ ትግራይን ስርዓት ትግራይን። ባዕልኹም መንግስቲ ትእውጁ፣ ዝደኸመ ሕብረተሰብ መንግስትነት ኣይእወጅን ስቕ ኢልካ። ባዕልኻ። መንግስቲ ኦሮሞ የለ፣ መንግስቲ ኣምሓራ የለ ክደግመልኩም፣ መንግስቲ ትግራይ፣ መንግስቲ ኢትዮጵያ ኣሎ። ስቲል እሱ ኣብ ኣዲስ ኣበባ ኣሎ፣ ቀዳማይ ሚኒስተር ኣብይ ኣሕመድ ይበሃል። ካብኡ ንላዕሊ መንግስቲ የብላን ኢትዮጵያ። ትግራይ ብኡ ተመሪሓ ትኸደት ጽቡቕ ኣይከደትን፣ ናይ ገዛ ርእሳ መንግስቲ ክትእውጅ ዓቕሚ የብላን። ዋላ ምስ ቻይና ትማኸር፣ ዋላ ምስ ጃፓን ትማኸር፣ ከምኡ ዝበሃል የለን ኣብ ዓለም። ስለዚ ባዕልኹም መንግስቲ ኣይትኣውጁ። ስለዚ ናይ ትግራይ ነገር ከዓ ከምዚ ዓይነት እዮም ዝገብሩ እሞ ንሕና ከዓ ክገርመና ነገር የብሉን። ትግራዋይ ግን ቅድም ኣብ ኣኽሱም ኣሎ፣ ኣብ ዓድዋ ኣሎ ገንዘብኩም፣ ኣብኡ ኣሎ ቅድም። እቶም ንዓና ተመሲልኩም ከዓ ንሕና እናፈራቆቋሕ ዘይፈልጥ የለን። ብዛዕባ ህዝብና ዝተሰጎ፣ ንብረቱ ዝተዘምተ፣ ስጋ ሕጂ ዘይተመለሰሉ ኣሕዋትና ኢልኩም ዘይመለስኩምሎም ሲ ብማዕዶ ኣሕዋትና እዮም ጠምዮምና ዶ ባንና ዶ ከምኡ ዝበሃል ነገር የለን። ንሕና ኣብቲ ዝብጻሕ እምባ በጺሕና፣ ኣብቲ ዝበረኸ እምባ ከዓ ደይብና ኣለና። ፀሓይና በሪቑ እምበር ፀሓይ ትግራይ ኣይኮነን በሪቑ ዘሎ። ከምዚ ኣቦና ስብሓት ኤፍሬም ዝብሎ ንሕና ሰዓት 6 ወጋሕታ ኣለና። ሰዓት 5 ጸልማት ኣለኹም። ንዕድሜኹም ምሉእ ተጋሩ። ናይ መወዳእታኻ ግዜኹም ዝተሓርቀ ደርሆ ኢለኩም ኣለኹ። ካልእ ስእልታት ወይ ከዓ ወረቃቕቲ ፓብሊክ ምግባር ኣብ ኣስመራ ምሲልካ ከዓ ሕጂ ሓደ ካብቲ ምድንጋር ዝገብርዎ ዘሎ ማለት እዩ። እዚ ናይ ትግራይ ኣብ መቐለ ዝተሳእለ ወይ ኣብ ኣኽሱም ዝተሳእለ ስእሊ ኣምጻእ ኣቢልካ ናይ ኣስመራ እዩ። ኣብ ኣስመራ ኮይንና ንዛረብ ኣለና፣ ኣብ ኣስመራ ኮይንና ቪድዮ ንገብር ኣለና፣ ኣብ ኣስመራ ኮይንና ዲክታተር ንብል ኣለና። ቀሪብና ኢና፣ ን27 ክንኣቱ ኢና። ን27 እንታይ ማለት እዩ? 27 ብሕጂ 27 ዓመት ድዩስ ዋላ እዛ 27 ወርሒ ጉንበት እዛ ንብላ ዘለና ድሕሪ ሓደ ወርሒ? ሕጂ እዚ እንታይ እዩ? ኩሉ ግዜ ክንፈልጦ ዘለና እዚ ናይ መወዳእታ ዝዛረቦ ዘሎ ሕኑቕ ወይ ከዓ እንታይ ተውፅእ ዓፍራ ማለት እዩ። ኣብ ኣሜሪካ ኮንካ ንመንግስቲ ትዕኒ ኢኻ። ኣብ ዓዲ እንግሊዝ ኮንካ ንመንግስቲ ትዕኒ ኢኻ። ኣብ ኣኽሱም ኮንካ ንመንግስቲ ትዕኒ ኢኻ። መንግስቱ ብመንግስቱ ሓያል ሱር ዘለዎ፣ እተን ሓያላት ዓለም ክንቕንቆ ዘይክእላ መንግስቲ። ንመንግስቲ ህዝባዊ ግንባር በዚ ሶሻል ሚድያ፣ ሶሻል ሚድያ ደኣ ከማና ካብዛ ገዛና ዶ ይሓልፉ? ኩሎም ኣብዚኣ ዘለዉ ማሕበር ለማን ትግራይ ካብ ኤ ስጋዕ ዜድ ካብዛ ሶሻል ሚድያ ናትና ይሓልፉን እዮም። ይብከዩ፣ ይንብዑ፣ ይሕረቑ። ነቲ ናትና ካሴት ሸይጦም በሊዖም ተጋሩ። ብልዕዎ። ናይ ወዲ ውጭ ተባሂሉ ካሴት ዘይተሸጠ ኣይኮነን። ኣብ ኣዲስ ኣበባ ክንደይ ሚልዮናት ዶላራት ሒዝኩም ኣለኹም። ብኡ ጌርኩም ከኣ ዲጂታል ትኸፍቱ ኣለኹም። እዛ እታ ታሪኽ ናትኩም። ሽጥዎ ሕራይ፣ ናትና እውን ሽጥዎ፣ ናይ ወዲ ውጭ ተባሂሉ ሽየጥ። ሽጥዎ፣ ብኸምኡ ጌርኩም ከኣ ዲጂታል ክፈሉ። ኣብ ዓድዋ ኣሎ ግን ገንዘብኩም ተጋሩ። እዚ ስእልታትን ጽሑፍን እንዳገበሩ ግን ኣብ ኤርትራ ምሲሎም ፓብሊክ ዝገብሩ ዘለዉ፣ ዋላ እቲ ናይ ኤርትራ ስእሊ ሎሚ ቴክኖሎጂ ኣዝዩ ሓያል ረቂቕ ዘመን ስለ ዝኾነ፣ ዋላ እታ ገዛ ናተይን ናትኩም ትኹን፣ እታ ገዛ ናተይን ናትኩም ግን ዝተጻሓፋ ጽሑፍ የብላን ኣብ ኤርትራ። እታ ስእሊ ክትከውን ትኽእል እያ። ንዓኣ ስእሊ ጽሑፍ ኣምጺኻ ምልጣፍ ግን ብዝደለኻዮ ቀለም፣ ብዝደለኻዮ ሕብሪ፣ ተደሊኻ፣ ዝደለኻዮ ጌርካ ሕጂ ተጻሒፉ ከም ዘሎ ኣብታ ገዛ ጌርካ ምቕራብ ከኣ እዚ ምድንጋር ሓደ ካብቲ ሕጂ ወርሓቱ ኮይኑ ዘሎ ማለት እዩ። እዚ ሕጂ እቲ ናይ መወዳእታ ጠራዕራዕ ዝብልዎ ዘለዉ፣ ናይ መወዳእታ ፈንጠራዕራዕ ዝብሉ ዘለዉ ተጋሩ እዮም እዚኦም። ተጋሩ ዓይኒ የብሎም ኮይኖም እምበር ገንዘቦም ኣብኡ ኣሎ፣ ንዕኦም ዝቐትሎም ዘሎ ኣብ ውሽጦም ኣሎ። ሕጂ ይቐትሎም ኣሎ። ባንዳ ተባሂሉ ነዞም ናይ መን ኢኹም ትብልዎም ዘለኹም ይቐትሎም ኣሎ። ባንዳ እዩ፣ ልኡኻት ተባሂሉ። ወእሳቶም ዓይኖም ኣንቂሖም እዮም። ባንዳ ኣይኮኑን እዞም ህዝቢ እዚኦም። ባንዳ ትግራዋይ ዘይኮነ፣ ባንዳ ኣምሓራይ ተባሂሉስ ባንዳ ትግራዋይ ከዓ ተባሂሉ። ንምንታይ? ነቲ ሓቢኦሞ ዘለዉ ገንዘብ ስጋዕ ዝበልዑ ስም ኢሎም ዘይረኣይዎ። ከምኡ ዝበሃል ዘየለ ሰዓት ኣኺሉ እዩ። ስለዚ ነፍሲ ወከፍ ኩላህና እዚ ንገብሮ ዘለና፣ እዚ ናይ ትግራይ ሓሶት እንታይ እዩ? ፍርቂ ስራሕ ስለ ዝኾነ ኣብ ከምኡ ተዋፊሮም ኣለዉ። ነዚ ከዓ ኤርትራዊ ብረቂቕ ክሕዞ ኣለዎ። ክጠራጠር የብሉን። ንሕና ኣብ ሶሻል ሚድያ ስለ ዘለና፣ ኣብ ሶሻል ሚድያ ክንምልሶ ኣለኻ ግዴታና እዩ። ሕጂ ኣብዚ ከዓ ቅልጥፍቲ፣ በላሕቲ፣ ረቀቕቲ ክንከውን ኣለና። ንሕና እንታይ ንገብር ኣለና? ቀልጢፍና ምላሽ ክንበሉ ኣለና። ቀልጢፍና ምላሽ ክንበሉ ኮና ዝኾነ ሰብ ሕጂ ኤርትራዊ ከዓ ሓላፍነት ኣለዎ። ሕጂ ኣነ እዚ ወፂኡ ፀንሐ ናይ ብፃይና ኣይረኣኽዎን፣ ብፆት እዮም ሰዲዶምለይ። ኣነ ኣይረኣኽዎን። ከምዚ ወፂኡ ኣሎ ኢሎም ስእሊ ሰዲዶምለይ በሉ። ኣነ ግን ስለ ዝፈልጦ ከምዚ ሓበሬታ ክበሉ ክእል እየ። ዝኾነ ነገር ካልእ ከዓ እንድሕር ኮይኑ ከምዚ ወፂኡ ኣሎ እንድሕር ኮይኑ ሓበሬታ ክንበሉ ንኽእል ኢና። ስለዚ ተጋሩ ንዓና ተመሲሎም፣ ኣሕዋትና ተመሲሎም፣ ከምዚ ተመሲሎም ተቃወምቲ ዶ ገለ ምንታይ ዶ ተቃወም ዝበሃል ኤርትራዊ ይብላ። ኩሎም እዚኦም ዕሱባት ብገንዘብ ዝተዓስቡ ንዕድሚኦም ኢሉ ኣብ ኤርትራ ዲኣትዉ ውሕውሕ ዝብሉ ኣኽላባት ናይ ትግራይ እንታይ ኢና ንገብር ንሕና? ስለዚ ኣብ ከምዚ ኩሉ ግዜ እቲ ናይ ትግራይ ግን ትግራዋይ ዓይኒ ዘይብሉ፣ ትግራዋይ ደንቆሮ፣ ትግራዋይ ምሽሙሽ ወዲ ዓድዋ እናበልዖ ገንዘቡ ደቂ ዓድዋ እናቀተልዎም ግን ኣብዚ መፂኻ ኣብ ሶሻል ሚድያ ነተን ዘይተወድኣ ገንዘብ ትከፍል ገለ። ኣነ ይምካሐ በዛ ቴሌፎን እዚኣ ትግራይ ብምሉእ ዘይኮነስ ኢትዮጵያ ብምሉእ ዝዓነወሉ ሰዓት ኣሎ። በዚኣ ቴሌፎን እዚኣ ጥራይ። ኣብዚ ግን ክንደይ ኣዘዝቲ ኣለዉ። እዚ ዕድመ ንህዝቢ ኤርትራ፣ ዕድመ ነዚ ጭዋ፣ ዕድመ ነዚ ጅግና ህዝቢ፣ ዕድመ ነዚ ክምህ ዘይብል ህዝቢ፣ ዕድመ ነዚ ዘይኮነ ቁሩብ ቁራቦ ዘይሰግድ ህዝቢ፣ ዕድመ ነዚ ሓያል ዘይፀዓድ ኣብ ውሽጥን ወፃእን ዘሎ ህዝቢ። እንታይ ኣለኩም እዩ ዓጋማ ካብዚኣ ደይትሓልፉ? ደይሓሰብኩሞን ደይገበርኩሞን ደይሸረኽኩሞን ነገር የለን። ገና ኣብቲ ስልጣን ከለኹም ኣብ ኣራት ኪሎ ከማን እንታይ ጌርኩም ዲኹም? ነዚ ገዛ መፃወቲ ክትገብሩ፣ ድሌትኩም ክትገብሩ ፈቲንኩም ፈቲንኩም። እሞ ወዲ ዓድዋሲ፣ እሞ ወዲ ደደቢሲ ንወዲ ሰሓል ኣብቲ ናይ ቀደም ክመልሰኩም የለን ዓቕሚ። ዋላ ኣብዚ ገዛና እውን ሕጂ ክትኣትዉ ዓቕሚ የለን። እንታይ ኣሎ? ዓቕሚ ስለ ዘየለ። ንምንታይ? እዚ ገዛ ናይ ህዝቢ ኤርትራ እዩ። እዚ ገዛ እዚ ናይ በላሕቲ ህዝቢ ኤርትራ እዩ። ዝቆርቦ ሰብ የለ፣ ዓቕሚ የብሎም፣ ገለ የብሎም። ዋላ ብጥቓ ፅላለት ክሓልፉ ኣይክእሉ። ዓቕሚ ዘለዎ የለን፣ የለን ትግራዋይ። እንታይ ግደሰካ? ከመይ ጌርካ ምስ ዘማናብር ደቂ ሰሓል ክትገጥም? ከመይ ጌርካ ወዲ ዓድዋ ለማንሲ ከመይ ጌርካ ኢኻ እሞ ምስ ንህቢ ክትገጥም? ደው ኢልና ንምክሓሉ ዋላ ብሶሻል ሜድያ ትግራዋይ ሎሚ ምፃእ፣ ፅባሕ ምፃእ፣ ተኣከብ፣ ገንዘብ ክፈል፣ ኣይትኽፈል። ካብዚ ሓንቲ መደብ ናትና ከማን ዝሓልፍ ትግራዋይ የለን። ካልእ ግደፎ እቲ መደብ እሞ፣ ካብዚ ሓንቲ መደብ፣ መደብ ደቂ ሓደ ልቢ ዝሓልፍ ትግራዋይ የለን። ምፁ ንግሆ፣ ምሸት ምፁ፣ ንግሆ ምፁ፣ ተኣከቡ ከም ሃመማ። ትገብርዎ ነገር የለ፣ ተፍርይዎ ነገር የለ፣ ተምፅዎ ነገር የለ። በዚ መደብ እዚ ከዓ ንሕና ንምካሕ፣ ብህዝቢ ኤርትራ ከዓ ንጭድር ኣፍ ልብና ፈንሒና። መን ኣሎ ዓቕሚ ዘሎ? ኣሎ ብቕዓት፣ ኣሎ ዓቕሚ፣ ኣሎ ክእለት፣ ኣሎ ብልሒ፣ ፍተው ፅልኡ። እንታይ ክትገብሩ ኢኹም ሃመማ ኣብዚ ትመፁ? እንታይ ኣለኩም እዩ ሃመማ? 1000 ዶላር ሒዝኩም ምፁ፣ 2000 ዶላር ሒዝኩም፣ 50,000 ዶላር ሒዝኩም ምፁ። ዋታ ኤርትራዊ እኮ ንግሆ ንግሆ ጅግና ዋዕሮ እኮ እያ ትወልድ። ትማሊ ምሽ ሕከኩም ነይረ። ኣብዚ ዝተወልዱ ኣሕዋትና ኣለዉ፣ ኣወዳት ኣዋልድ ተንበርከኽ ክብሉኻ፣ ከምዛ ናይ ወዲ ውጭ ኣብኣ ከላ። ሓፈል፣ ኮፈል ይብሉኻ፣ እንታይ ትብሎም? ብልሒ። ኮፍ ክትብል ኣለካ፣ ሓፍ ክትብል ኣለካ። ከምኡ ዝብል ኤርትራዊት ክትወልድ ከላ ጸባ ሰቲኻ ትሓድር ብዘይ ቅጫ። ታሕጓስ ጥራይ። ስለዚ እዚ ዝወለደት ሃገርስ እንታይ ክትገብሩ ኢኹም ኣብዚ ገዛ ትቀላቀሉ፣ ናብዚ ትመፁ ገለ መለ ክፃረፉ ትኽእሉ እዮም። ካልእ ግን ዓቕሚ ዘለዎ ትግራዋይ ኣሎ። ናይ ብሓቂ እየ ዝብለኩም ዘለኹ፣ ዓቕሚ ገንዘብኩም ኣይትህልኹ፣ ገንዘብኩም ኣይትኽሱ፣ ኮይኑ ጥፉ። ሓቂ ተለኩም ኣብ ዓድዋ ኣሎ ገንዘብኩም፣ ኣብኡ ኣሎ ተሓቢኡ፣ እንዳ ደብረፅዮን ኣለኩም፣ እንዳ ስብሓት ነጋ ኣለኩም። ንስቕ ኢለ ኣይኮንኩን ዝብለኩም ዘለኹ። እንዳ ኩሎም ፃድቃን ኣለኩም፣ እንዳ እቲ ብርሃነ ዝበሃል ኣለኩም፣ እንዳ ገለ ዝበሃል፣ ኩሉ እቲ ገንዘብ ኣብኡ ኣሎ ተሓቢኡ። ኣውፅዎ፣ ውሰድዎ። ነተን መጉዚ ዝሸጣ ዘለዋ ኣዴታትኩም ሃብዎ። ነተን መጎጎ ዝሸጣ ኣዴታት ሃብዎን። ነተን ሳሙና ጥዒመን ዘይፈልጣ ሃብዎን። ተጋሩ ደናቁር። ምስ ኤርትራዊ ክትገጥሙ፣ ምስ ኤርትራዊ ክትበኣሱ እንታይ ዓቕሚ ኣለኩም ኣብዚ? ካብ ትግራይ ኣድሕነና። ንህብን ሃመማን ዓቕሚ የብሎም። እቲ መዓር ዝሰርሕ እቲ ሓርኮተኛ፣ እቲ ከዓ ኣብ ሓርኢ ድውዕል። ትግራዋይ ኣብ ሓርኢ ትውዕሉ። እንታይ ኣለኩም ኣብ ዘየርብሓኩም ትጎዩ? ኣብ ዓለም ከም ትግራዋይ ሰነፍ የለን፣ ከም ትግራዋይ ጓሓፍ የለን፣ ከም ትግራዋይ ሓንጎል ዘይብሉ የለን። ላምሲ ኢሎም ብኢዳ ዝቐርባስ ብእግራ ትሓክኽ። ትግራዋይ ከዓሲ ኣብ ውሽጡ ዝሓርዶ ዘሎ መሪሕነት ገዲፉሲ ሻዕብያ፣ ሻዕብያ፣ ሻዕብያ። ሻዕብያ ደኣ እሞ መምህርኩም፣ ሻዕብያ ደኣ ኣቦኹም፣ ሻዕብያ ደኣ ስንቅኹም፣ ሻዕብያ ደኣ ዕጥቅኹም፣ ሻዕብያ ደኣ ሓንጎልኩም። ሻዕብያ ደኣ መን ድዩ ሻዕብያ? ሻዕብያ እኮ ንጸሊም ኮኾብ ናይ ኣፍሪቃ ደምሲሱ ኣብ ስልጣን ኮፍ ደበለኩም እኮ ሻዕብያ። ሻዕብያ እኮ ተጋሩ መንነት ዘይብልኩም ኢትዮጵያውያን ኢሉ መንነት ደሃበኩም እኮ። ሻዕብያ እኮ ዕጥቅኹም ዝናርኩም ኮይኑ እኮ ኣብ ኣራት ኪሎ ደስፈረኩም እኮ። ንመጀመርያ ትግራይ ኣብ ስልጣን ትደየበሉ እኮ ሻላ ሻዕብያ እኮ። ንሕና ኢትዮጵያውያን እያ ዝበልኩም ንኣዲስ ኣበባ ኣይትፈልጥዎን። እንኳን ትግራዋይ ወቂሉ ይፈልጥኒ ከም በልዳንጎ ከማን ኣብ ኣዲስ ኣበባ። ሻዕብያ ዘይትፈልጡ ኮይንኩም ንህዝብና ግን ኣብኡ ምስ ፈለጥኩሞ ሓሓኒብኩም ንብረቱ ዘሚትኩም ዝሰጉይኩሞ። ሕዚ እቲ ሻዕብያ ዝበሃል ንሻዕብያ ከዓ ክነጥፎ ኢና ኢልኩም ከዓ ወራራት ኣዊጅኩም ኣዊጅኩም ኣብ መጨረሻ የለን። ከምዚ ኣቦና ስብሓት ዶ ኤፍሬም ክትብገስ ከላ ወያነ ናበይ እያ ተበጊሳ ኢሉ ንዓሰብን ንባፅዕን ኣስመራን ጥራይ እያ ተበጊሳ፣ ካልእ ትፈልጦ ነገር የብላን እዩ። ብዙሕ ህዝቢ ኣሎ፣ ዓቕሚ ኣሎ፣ ሰራዊት ኣሎ፣ ነፋሪት ኣላ፣ ገለ ኣላ። እዚ ኩሉ እዚ ሓንቲ ሃገር ከዓ ናይ ገዛ ርእሳ ዓቕሚ ገይራ እያ ትዳሎ ኢሉ። ፍላስፋ ኣቦና እዩ። ፍላስፋ ኣቦና፣ ጅግና ኣቦና፣ በሊሕ ኣቦና። ብፍላይ ሰራዊት ሲ ኣይፀግምን እዩ። 20 BM፣ 50 BM ኣድልየ ንብለ መሹኽ ልዕሊ እዩ ደለዎን፣ ግን ብደለና ኢና ንዋጋ እዩ። ተሃንደበነት ወያነ ሒዛቶ ዝመፀት ጥራይ ነስመራ ንባፅዕን ኢልዎ። ከምኡ ግን ኣይኮነን። ድሕሪኡ ኸ ናበይ ኢላ ኣይትፈልጥን እያ ወያነ ኢልዋ። ሓቃ ስለ ዘይፈለጠ ናይ ፖለቲካ ክሳራ ከጋጥማ ድያ ኣጋጥማ ወጋጢማ ትሪእዋ ኣለኹም ትግራይ። ኣቦታትና ፍላስፋ እዮም። ቅድሚ 20 ዓመት ዝተዛረቡ እየ ዝዛረበኩም ዘለኹ። ካብቶም ፍላስፋ ኣቦታትና፣ ካብቶም መሰረት ከም ሓወልቲ ክነብሩ ብህይወቶም ትምነየሎም ኣቦታትና እዮም እዚኦም። ትግራዋይ ግን እንታይ ኣለዋ? ትግራዋይ ቆማልሲ ኣስመራ ኣብ ዓድዋ ድዕብየተን ጨቃዊስ ኣብ ኣስመራ ከተንብረን ናይ እንዳመን ሃገር ናይ ስፍራ ጀጋኑ ዝኣረገ ኣንበሳሲ እንታይ እዮም ዝብልዎ ካር ክፃወተሉ መዳኣረገ መሲልዎም ኮይኑ ናይ ኣምሓራይ ሓይሊ ኣሚንካ ናይ ኦሮሞ ሓይሊ ኣሚንካ ዘይክውን ሓይሊ ኦሮሞ ነይርዎ፣ ሓይሊ ኣምሓራይ ነይርዎ፣ ነይሩ እኮ መንግስቲ ሃይለ ማርያም ነይርዎ እኮ እዚ ኣብ ዚምባብዌ ዝነብር ዘለኹም ናይ ከልቢ ኣብ ጋምቢያ ሃይለ ስላሴ እኮ ነይሩ ከልቢ ብርሒ እንዳጠንቆለ ዝኸይድ። እንታይ ሰሪሖም ድዮም? ኣይሰርሑን። ትግራዋይ ከዓ ነዚ ረሲዕዎ ሲ ነቲ ኣብ ስልጣን። ኣነ እቲ ዝገርመኒ ግን እንኳዕ ኤርትራዊ ኮንኩ፣ እንኳዕ ወዲ ዞም ጀጋኑ ኮንኩ። ኣነሲ ናይ ብሓቂ እየ ዝብለኩም ዘለኹ፣ ከማይ ዝሕበን የለ። በዞም ኣቦታተይ ኣነ ኩሉ ግዜ ዋላሲ ህይወትካ ዘይኮነስ ንመዋእልካ ትኸፍለሎም ነዚኦም ኣቦታት እዚኦም። ብዘይ ኩናት፣ ብዘይ ዕግርግር፣ ነታ ደረከብዎም ስልጣን ሲ ሓፍ ኣቢሎም ሲ ኣብታ ስጋዕ ሽረ ብሓንሳእ እንዲዮም ብእግሮም ኮይኖም ኣብታ ሽረ እትው ኣቢሎም ሲ የላን ሕጂ ኢሎም። Game is over. Why? ትግራዋይ ከዓደ ኣዮኻ ናይና፣ ኣዮኻ ናይና፣ ኣዮኻ ናይና፣ ኣዮኻ ናይና። ዋ፣ ትግራዋይ ዓደ። ኣታ እዞም ኣርካናት ኣቦታትና ረኣይዎም። ዋላ እቶም መጋድልቶም ዝጠለምሉ፣ ዋላ ኣቕሽሽቲ ዝጠለምሉ እኮ እዮም እዞም ኣርካናት ገድሊ ዘይጠልሙ ታሪኽሞም ዝብል ሕጂ ግና። እሞ ዕድሚኦም ሙሉእ ኣብ ስራሕ፣ ቀዳድ ክዳኖም፣ ጻዕዳ ሓንጎሎም። ነዚኦም ሲ ኣይኮነን ዶ ሰብ ክጸርፎም ሲ ብጥቕኦም ክሓልፍ ከማን ሲ ክፈርሕ ኣለዎ ሰብ። ፈጠርቲ ኤርትራ እኮ እዮም እዚኦም። ሃነጽቲ ኤርትራ እኮ እዮም እዚኦም። ህላወ ህዝቢ ኤርትራን ህላወ ሃገር ኤርትራን ዝሃነጹን እስካብ ሕጂ ሓወልቲ ዘለዎ ሓንጎሎም እኮ እዮም እዚኦም። ነዚኦም ክትጸርፎም ኣይኮነን ሲ በቲ ዝሓልፍዎ መገዲ ክትሓልፍ ከማን ገበን እዩ። ኩሉ ናብራኻ ገዲፍካ ነዚኦም ዕድሜኻ ሙሉእ እንድሕር ነዚኦም ሲ ኣጆኹም ኣብ ጎንኹም ኣለኹም ትብሎም እምበር ነዚኦም ዶ ትጻብኦም ኢኻ? ስለዚ ትግራዋይን ገንዘብ ናይ ትግራዋይን ግን የዕገርግር። ዓቕምኻ ፍለጥ ትግራዋይ። ንሕና ንህቢ ኢና፣ ንስኹም ሃመማ ኢኹም። እንታይ ክትገብሩ? እንዳሓደ ኺዱ። ከይዱ እቲ እንዳ ጓሓፍ ደቅሱ ኣብኡ ተጸቐጡ። እንታይ ኣለኩም ዓቕሚ? ትምክሕቲ ብድዐ ከይመስለኩም። እሱ እቲ ሓቂ እቲ ታሪኽ ናትኩም። ትግራዋይ ሰብ ክሓልፈሉ ዘይፈቱ እዩ። ሸይጣን ዝኾነ ባህሪ ዘለዎ። ሰብ ክህብትም ዘይፈቱ እዩ። ሸይጣን ዝኾነ ባህሪ ዘለዎ እዩ። ስለዚ እዚ ኩሉ ግዜ ኸዓ ኣብ ትግራዋይ ስለ ዝርከብ ንትግራዋይ ከዓ ቀልጢፍና ክንፈልጦ ኣለና። ምናልባት መስቀል ዝረኣየ ቀሽን መስቀል ዝረኣየ ሸይጣንን ሰላም ናይ ኤርትራ ዝረኣየ ትግራዋይን ሓደ እዮም። እዚኦም ክልቲኦም ሓደ እዮም። ከመይ ድብል ለባም ግን ንትንተና ዝምልከት ማለት እዩ። ብተፈጥሮ ሰይጣን ሰይጣን፣ ጋኒን ጋኒን እዩ። ሰይጣን ገለ ኣብ ሰማይ ኣብ ምድሪ ገለ ዘሎ ከይመስሎም ሰብ እዩ ሰይጣን። ሰይጣናዊ መንፈስ ዘለዎ ሰብ እቲ ናይ ቅዱስ መንፈስ ዘለዎ ሰብ ተርኢ ይሃድም እዩ። ምስኡ ክዕልል ኣይደሊ፣ ምስኡ ክነብር ኣይደሊ፣ ጭንቀት እዩ ዝገብረሉ፣ ጠፍእ። ምኽንያቱ እቲ መንፈስ ናይ እግዚኣብሔር ሓያል እዩ። እቶም መንፈስ ናይ ሸይጣን ከዓ ዓቕሚ የብሎምን። ሓንሳእ ጠራዕራዕ ጠራዕራዕ ብሎ ግን ጥራይ ሓደ ሽዑ ይሃድሙ። ትግራዋይ ከዓ እንታይ እዩ ዝብል? ሰላም ናይ ኤርትራ ኣይደልን። ፍቕሪ ናይ ኤርትራ ኣይደልን። ሓድነት ናይ ኤርትራ ኣይደልን። ውቃበ ናይ ኤርትራ ፍጹም ደስ ኣይብሎን። ንኤርትራ እንታይ ይደልያ? ናይ ኣኽሱምን ናይ ዓድዋን ጨቃዊት ጥራይ ከፍርየላ ይደሊ። ካልእ ወላ ሓንቲ ኣይምነንን። መሬታ እምበር ህዝባ የድልየናን ማለት እዩ። እዚኦም ክልቲኦም ሰይጣውንቲ እዮም። እዞም መስቀል ናይ ዝረኣዩ ሰይጣን ሰላምን ቅሳነትን ናይ ኤርትራ ዝረኣየ ትግራዋይ ማዕረ እዮም እዚኦም። ንሕና ብዛዕባ ትግራዋይ ሕማቕ ሓሲብና ይንፈልጥ፣ ንትግራይ ይዕነዋ ኢልና ይንፈልጥ፣ ንትግራይ ጣልቃ እቲና ይንፈልጥ፣ ተጋሩ በተኑ ኢልና ይንፈልጥ፣ ተቃወምቲ ኣብ ትግራይ ከይዶም ንሕና ከምዚ በተኑ ኢልና ብዓልየት ምሂርና ይንፈልጥ። እንኳን እቶም ተቃወምቲ ሰላም ምስ ኮነ ከይዱ ዓድኹም ኢልና ዝሰጎጉና ኢና። እቶም ተቃወምቲ ደምሂት ዝበሃል ንዓዶም ብገቦኦም ብመካይንና ጌርና ኢና ሰዲድናሎም። እዚ እቲ ውድብ፣ እዚ እቲ መንግስቲ። ኩሉ ኤርትራዊ ግን ክፈልጦ ዘለዎ እዚኦም ተጋሩ ዝበሃሉ ኣዝዮም፣ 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 ኣዝዮም ረቀቕቲ ሃመማ ደቀቕቲ እንታይ ይበሃል መስለኩም? ፅንፅያ ዝበሃሉ ኣለዉ ወይ ለመሽ ዝበሃሉ ኣለዉ። ኣይትፈልጥዎም ትኾኑ ምናልባት እቶም ኣብዚ ዝዓበኹም። ፅንፅያ ዝበሃሉ ኣለዉ ደቀቕቲ ከም ሃመማ ዘይኮኑስ መርዚ እዮም ግን ተነኺሶምኻ። ፅንፅያ ዝበሃሉ ኣለዉ። ብጣዕሚ እዮም ርጉማት። ደቀቕቲ እዮም፣ ርጉማት ከ ልክዕ ፅንፅያ እዮም ካዚኦም። ኤርትራ ሓደ ብጥቓኻ ዘሎ ንኣብነት ጓል ሃይለ ካባይ ትበልሕ እንድሕር ኮይናስ ንጓል ሃይለስ እንታይ የለን ከኽብራ ኣይደልን ጓል ሃይለ በቲ ብልሓ ሓብተይ ክብላ ኣለኒ ሓወይ ከዓ ክትብለኒ ኣለዋ እሳ። ስለዚ እሶም ግን ከምኡ ይኮኑ። በሊሕ ሰብ ኣይፈቱ፣ ምዕብልቲ ሃገር ኣይፈቱ፣ ምዕብል ሕብረተሰብ ኣይፈቱ። ትግራዋይ እንታይ ዝፈቱ እንተ ኢልኩምኒ፣ እወኒ ሓደ ጓሓፍ ሕብረተሰብ፣ ሓደ ለማኒ ሕብረተሰብ ከምኡ እዮም ዝፈቱ። ሃመማ ናብ ምንታይ ድኸይድ? ናብ ጋይደት ድመተት እኳ እዩ። ሃመማን ትግራዋይን ሓደ እዩ። ኣነ ንዕቐት ከይመስለኩም፣ ብድዐ ከይመስለኩም፣ ምናልባት ከምኡ ኢልኩም ከይትሓስቡኒ፣ ኣነ ንትግራዋይ ከም ከብዲ ኢደይ ስለ ዝፈልጦ እየ። ትግራዋይ ማለት ኣብ ዓለም ወዲ 30 ዓመት ለቆታ ሒዙ ክልምን ድሕሾስ ሰሪሑ ክበልዕ ለቆታ ሒዙ ክልምን። ኣታ እታ ኮንካ እታ ንስኻሲ መንእሰይ ኢኻ፣ ዋይ ዋይ እንታይ እማ ክገብር እየ፣ ስራሕ እንድየ ስኢነ፣ ንዓ ስራሕ ተልካ ኣይሰርሕን እዩ። ምስ ኣምሳሕኻዮ ምሉቕ ኢሉ እዩ ዝኸይድ። ትግራዋይ ባህሪ ናቱ እዩ። ኣነ እዚ ወላ ትግራዋይ ማይ ክበካ ክእል እየ ኣነ። ስኽፍ ዝብለኒ ነገር ኣይኮነን። ስለዚ ኩላህና ክንፈልጦ ዘለና እዚኦም ተጋሩ ዝበሃሉ ንዓና ተመሲሎም ብሓሶት፣ እዚ ዝሓሶት ከዓ ፍርቂ ስራሕ እዩ ንዕኦም። ሕጂ ሓንሳእ እዚኦም ገጾም ተኸቲቶም እንታይ ከምዚ ተሸፊኑ እንታይ ይብሉ? ከምዚ ዝረኣኻ ገጽካ ተሸፊና ይኣክልባ ገለባ ኣኽላባት መስሎ ንሕና ወዲ ኣከለ ጉዛይ፣ ንሕና ወዲ ሰራየ፣ ንሕና ወዲ ሓማሴን፣ ንሕና ወዲ እንታይ እዩ እዚ ሕጂ? ኣብ ትግራይ ኣብ ኤርትራ ግን የለን። ከላዕሎ ይኹኑ፣ ተንቤን ይኹኑ፣ ኣኽሱም ይኹኑ፣ ጠዓሞም ንዖም፣ ከፍኦም ንዖም፣ እንታይ ግድስና ጣልቃ ነእቱ? ትግራዋይ ወሸለ ነፊዑ፣ ትግራዋይ መሸለ ሃብቲሙ፣ ተሃብቲሞም እኮ ጽቡቕ። ጎረቤትካ ተሃብቲሙ እኮ ጽቡቕ። ኣብ ኸይድካ እውን ትሰርሕ ኢኻ እኮ፣ እንድሕር ሃብቲሙ። እሞ ሃመማ ከመይ ጌርካ ሃብትም? ሃብተማ ሃመማ ኣብቲ ድሞተ ጋይደት እምበር ኣብ ካልእ የለን። ንህቢ ግን ኣብ ዕምባባ ዘለዎ እዩ ዝኸይድ። መዓር ክሃንጽ፣ መዓር ከብልዕ፣ ንሓላፊኡ ከኽብር፣ ነታ ዘለዋ ቆፎ ከኽብር፣ ንኸባቢኡ ክሕሉ ድቃስ የብሉን። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ሕጂ እዚኣ ንብላ ዘለና ሓሶትን ሓሶት ማለት እዩ። ንማሕበር ለማኖ ትግራይ ፍርቂ ስራሕ እዩ። ካልኣይ ክፋል ናይ መወዳእታ እዩ። ፍርቂ ስራሕ እዩ። እዚ ዝጥቀምሉ ዘሎ ሓሶት ከዓ እዚ ክንብሎ ደምሰናን ትማሊ ድበልናዮ ማለት እዩ። ሕጂ እንታይ ክንገብር ኢና? ንሕና ብምንታይ ንከላኸሎ? ኣንቲቫይረስ ዝበሃል ኣሎ ኩሉ ግዜ። ኣንቲቫይረስ እንታይ እዩ? እንታይ መሲሎም እዮም ዝመፁና ዘለዉ? መከላኸሊ ክንገብረሉ ኣለና። ንኣብነት ሽም ስእሊ ዘይብሉ መፅኻ መከላኸሊ ግበረሉ። ትግራዋይ እዛ ባንዴራ ናይ ትግራይ ሒዙ እንታይ ኢሉ ክመፀካ? ናይ ኤርትራ ሒዙ ዝመፀካ። ንሕና ግን ኣብኡ ንኸይድና። ኣነ ብመጠኑ ዋላ ብዙሕ ተዘይኮንኩ ክከታተል እየ ዝገርሞ። እዞም ናትና እቲ ስንፍና እንታይ ኣሎ? ኣብቲ ናይ ትግራይ ከይዱ ኣይከታተልን እዩ ሰብ። እንታይ ዳ ኣብዛ ናትና ጥራይ ከምዚኣ ወዲ እዚኣ፣ ከምዚኣ ወዲ እዚኣ ፖለቲካ ኣይኮነን እዚ። ኣነ ንኤርትራዊ ነቐፌታ ኣይደልን፣ ንዕኦም ጥራይ ኣይኮንኩ። ኣነ ሓደ ነገር ኣነ ዝገርመኒ ኢትዮጵያዊ ሓደ ፖለቲከኛ ሪአ። ኣብ ዕድመይ ሙሉእስ ሓደ ፖለቲከኛ ኢትዮጵያዊ ሪአ። ኣብ ዕድመይ ሙሉእ። እዚ ንስብሓት ኤፍሬም ዝፀሓፈሉ ብኣምሓርኛ ሪኢኹሞ፣ እዚ ጋዜጠኛ ኮይኑ ኣትዩ ዝነበረ ምስዞም ተቃወምቲ መቃናቅንቲ ዝነበረ መተሃላለኺ ናይ ወዲ ኤፍሬም ዝነበረ ሪኢኹሞ ዶ? ወዲ ኤፍሬም ከምዚ ኣጋጢሙ ዝበለ ዝፀሓፈ ሪኢኹሞ ዶ? ናይ ብሓቂ ፖለቲከኛ እዩ። እዚ እቲ ፖለቲካ ዝበሃል፣ እዚ እቲ ፍልስፍና ናይ ፖለቲካ ዝበሃል፣ እዚ እቲ ፖለቲካ ሳይንስ ዝበሃል። ብሓሳብ ንዝሰዓረካ ኣይትፀልኦን ኢኻ። ሪኢኹሞም ሕለፍያ እዮም ተባሂሎም ነይሮም ብጥይት ዝቆላለቡ ዝነበሩ። ኣስመራ ከይዶም ብሓንሳእ ሻሂ ሰትዮም የዕሊሎም ናብቲ ዝኸዶ ናይ ቀደም ሰሓል ክትከይድ እየ ክመፀካ ኢሉ። እዚ ፖለቲካ ዝበሃል እዚ። ሓደ ናብ ዕድመይ ሙሉእ ግን ፖለቲካዊ ኢትዮጵያዊ ሪኣ ኣለና። ስብሓት ካብቶም ንዖም ደንቁሮም ዝነበረ፣ ንዖም ዝብትኖም ዝነበረ፣ ንዖም ዝሰዓሮም እዩ። ተሳዒርና እወ፣ ግን እዚ ዝነበረ ናይ ታሪክ ኣብኡ ከይዶም ስብሓት ባዕሉ ዛዊርዎም፣ ተቐቢልዎም፣ ዝነበረ ታሪክ ነጊርዎም። ፍልስፍና ወይ ከዓ እዚ ፖለቲካል ሳይንስ ዝበሃል እዚ እቲ ፖለቲካ። ንሕና ግን ኣብዚ ፌስቡክ እንታይ ኮይኑ ኣሳታ ምራኽ ዝበሃል ኣቦታትና ኩሉ ሻዕ ብሉና ሲ ጨብረቕ ጨብረቕ እዩ ዝብል። ምራኻት ክሰትዩ ከለዉ ነቲ ማይ ዝርግ ዝርግ እዮም ዘብልዎ፣ ስቕ ኢሎም ኣይሰትዩን እዮም። ሕጂ ኣሳትያ ምራኽ ጌርካ የብሉኻ፣ ዝኾነ ነገር ጨብረቕረቕ ጨብረቕረቕ ወይ ከዓ ጫቕ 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 ተሰሚዕኻ ማለት እዩ። ሕጂ ንሕና ከዓ እዚ ኣሳትያ ምራኽ ኣይንግበሮ። ሓቂ እዩ፣ ኩላና ፖለቲካ ኣይንፈልጥ ኢና፣ ኣይተምሃርና ፖለቲካ፣ ግን ኣሎ ቁሩብ። ንሕና ስኑድ ታሪክ ኣለና፣ ኣብዚ ዩቱብ ኣለና፣ ካብኡ ርኢና፣ ካብኡ ሰሚዕና፣ ብርግኣት ነንሕድሕድና ክንረዳዳእ፣ ነንሕድሕድና ክንምሃር፣ ነንሕድ ዘሎ ጉድለት ከዓ ብኮታት ክንውትፎ ኣለና። ካብኡ ሓለፈ ተረፈ ግን ሓደ ናይ እስያስ ስእሊ ገይሩ፣ ሓደ ናይ ጅግና ውጩ ገይሩ ትግራዋይ መፂኡ ንዕኡ ትመስል ስኻ ትግብር። ነዚኦም ዲና ክንቃለስ ዋላ ነቶም ተጋሩ? ኣብ ከምዚኦም ኣነ ሓደ ሓደ ግዜ ማይ ይፀምኣኒ። ካልኣይ ኣምፂኻ ንኤርትራዊ ምፅራፍ ኣሎ። ኣምፃ ኣቢልካ ቁልቁል ኣፍ ምድፋእ፣ ኣምፃ ኣቢልካ ቁልቁል ኣፍ ምድፋእ። እንታይ ዝገበረ ኤርትራዊ ቁልቁል ኣፍ ምድፋእ? ኤርትራዊ ንኤርትራ ቁልቁል ኣፉ ደፎ። እዚ ሕጂ እቲ ስንፍና ውልቃዊ ፅልእ ኣለካ፣ ኺድ ናብ ብሓጎኻ ኺድ። እንታይ ትፈልጦ ኣብዚ ሶሻል ሚድያ? እንታይ ፅልእ ኣለዎ ንዓይ ቁልቁል ኣፉ ደፎ ንሰብ? ብዛዕባ ሃገር ገለ ኮይኑ እውን ንቐፎ። ኣምፃያ ከምዚ ከምዚ ትገብር ኣለኻ፣ ካብ ዝተኣረም በሎ። ኣይተኣረመን ግደፎ። ይኺድ ስርሑ፣ ኣብ መጨረሻ ባዕሉ ረኽባ። ካብኡ ሓለፈ ተረፈ ግን ንሓደ ኤርትራዊ ከምዚ ምግባር ሓደ ጫቁጫቅ፣ ሓደ ጫቁጫቅ፣ እዚ ፖለቲካ ሳይነስ ኣይኮነን። ፖለቲካ ሳይነስ ዝበሃል ሓደ ከም ዝበልኩኹም ዋላ ንፀላኢኻ ኣይትፀልኦን ኢኻ። ድሕር ስዒርካ፣ ስዒርካ እያ። ፖለቲካ እንታይ ማለት እዩ ቃል ብቃል? ናይ ፖለቲካ ዓወት እኮ ምስ ስዕረት እዩ። ሻዕብያ እንታይ እየን? ፖለቲካ ዝነበረ ቃልሲ ንደርጊ ስዒርዎ፣ ንኢትዮጵያ ስዒርዎ፣ እዚ እዩ እቲ ስዕረት ዝበሃል። ስዒሮሞም ነይሮም ተትኾኑ ግን እዚ ናይ ፖለቲካ ስዕረት እዩ ዝኾነ። ሓያላት ኣቦታትና ግን ፍላስፋ ናይ ፖለቲካ እዮም። ኣብ ኢትዮጵያ ከይዶም ካን ካሓሳ ገለመለ ኣይሓተቱን፣ ድሕር ዝክሩ ኮንኩም። ሓይልታት ከም ዘለዉ፣ ነዚ ነገር እዚ ከም ዘምፅዎ፣ ነዚ ነገር እዚ ከም ዝስበብ እምነት የብልናን ክብል ከሎ ክቡር ፕሬዚደንትና እኮ ሓቂ እዩ። እዚ ክመፅእ ምዃኑ ስለ ዝፈለጠ እዩ። ካሕሳ ግን ኣይሓተተን። ፖለቲካ ግን ስዒርና ኢና፣ ተዓዊትና ኢና፣ ብገዛእ ቅልፅምና መንነትና ኣምፂና ኢሉ ዓው ኢሉ ዝዛረብ መንግስቲ ኣለና፣ ህዝቢ ኣለና። ንሕና ኸዓ ከምኡ ኢና። ስለዚ ንሕና ኸዓ ነንሕድሕድና እንድሕር ንቋየቕ ኮይና፣ ነንሕድሕድና እንድሕር ንፃላእ ኮይና፣ ዋ፣ ከመይ ጌርካ ደይኮ? ስለዚ ኣብ ከምዚ ኣዚና ጥንቁቓት ክንከውን ኣለና፣ ኣዚና ኸዓ እሩማት ክንከውን ኣለና። ነንሕድሕድና ዝጎደሎ ኸዓ ክንማላእ ኣለና። ካብ ኩሉ እዚ ቂምታ፣ እዚ ፅልኢ፣ ኖ፣ እንታይ ገዲስና ንፃላእ? ሎሚ ኣለና፣ ፅባሕ የለና። በዓል ኤርምያስ ትማል ምሳና ደይኮኑ እዮም ነይሮም? ከይዶም ኣሕዋትና ገዲፎምና። ኣበይ ዓዲ ዝጌር ከይዶም፣ ኣብ ዓዲ ኩላና። እንታይ ገዲስና ኢና ንቃየም ንሕና? ስለዚ ኩላና ኣሕዋት እንድሕር ተጋጊና ክንተኣራረም ጥራይ ደለና። ቂምታ ዝበሃል ካብ ከብድና ክነውፅኦ ኣለና። ተተጋጊና ክንተኣራረም ግን መሰልና እዩ። ዋላ ንጀላለፍ ብፀርፊ፣ ሓመድ ንስሓን ብውሽጢ፣ ሓመድ ንሰሓሓን። ቂምታ ዝበሃል ኣብ ልቢ ግን ክንሕዝ የብልና። እንታይ ገዲስና? ጉድለትካ ኣምፂኻ ፅረፎ፣ ጉድለትካ ኣምፂኻ ንቆፎ ወይ ንነቓቐፍ፣ ገለ ንጋበር ከም ኤርትራውያን ንበሃል። ብውሽጢ ግን ከምኡ ኸዓ ኣብ መጨረሻ ሕጂ ከምዚ ዝብለኩም ዘለኹ ነንሕድሕድና ተሓጋጊዝና ኢድን ጓንትን ኮይና ኢና ሓይሊ ንመፅእ እምበር ኣብ ሳሕል ዘሎ በይኑ፣ ኣሃ፣ ኣብ ኣሜሪካ ዘሎ በይኑ፣ ኣሃ፣ ኣብ ጋሽ ባርካ ዘሎ በይኑ፣ ኣብ ደቡብ ዘሎ በይኑ፣ ከምኡ ዝበሃል ዝኾነ ቃልሲ የለን። ሃገር ክትህሉ እንድሕር ኮይና ካብዚኦም ዘለናዮም እንታይ ተማሂርና ክትፈልጡ ኣለኩም። ኣብ ዲያስፖራ ኣለና፣ ክዳን ምቕያር ኣይኮነን። ኣመሻሽጣ ጨጉሪ ይኮንና ንመሃር ንሕና። ካብ ፅቡቖም ክፉኦም እዩ ዝበዝሕ። ካብ ክፉኦም ግን ብዙሕ ነገር ተማሂርና ኢና። ነንሕድሕዲኦም ኣብ ዓሌት የለውን። ነንሕድሕዲኦም ኣብ ዕድመ፣ ኣብ ፆታ የለውን። ነንሕድሕዲኦም ኣብ ሃይማኖት የለውን። ንዓና ግን እንታይ ይገብሩ ነተን ድኻታት ሃገራት ራእይዎ። ብሃይማኖት ሓዊ እትብሉ ኣለዉ። ብኣውራጃ ሓዊ እትብሉ ኣለዉ። ኣብዚ ዲያስፖራ ግን ከምኡ የለን። ኣደይ ኣውስትራልያ ተብለካ፣ ዓባየይ ከዓ ቻይናዊት እያ ብለካ፣ ሓትነይ ከዓ ኮንጎ እያ ብለካ። ኣብዚኦም ዘለዉ ሰብ ካብዚኦም ሕጂ ክንመሃር ኣይንኽእል ንሕና። ኣነ ኣብዛ ዓዲ ተማሂረ፣ እንታይ ተማሂርካ ተትብሉኒ፣ ዋላ ዩኒቨርሲቲ ኣትየ ካብኡ ንላዕሊ ኣነ ይመሃርን እየ። እንታይ ይመስሉ ፃዓዱ ፈሊጠ እየ። ፍልስፍና ናቶም እንታይ እዩ? ንሶም ደየለዎ ንስኻ ዘለኻዮ ከምፅሉልካ ኣብተን ድኻታት ሃገራት በሉ። ገረብ ብሓኽላ ማለት እዩ። ገረብ ብሓኽላ ከዓ ብሃይማኖት፣ ዓሌት፣ ኣውራጃ ኣብ 21 ክፍለ ዘመን የለን። ኩኑ ኣብኦም የለን። ዋይ ደኣ ኣብተን ድኻታት ሃገራት ብኸምኡ ከዓ ክዕንውና ኣለዎም። ሕጂ ንዓና ከዓ ከምኡ ከይህሉ ሕጂ ነንሕድሕድና ክንነዓቕ ኣይብልናን። ነንሕድሕድና ክንዘላለፍ የብልናን። ነንሕድሕድና ከዓ ዘየድሊ ነገር ክንገብር የብልናን። ሰብ ተጋጊ ብመትከል ንቐፎ በሎ። ጀሚላ እንድሕር ተጋግያ፣ ወዲ መምህር እንድሕር ተጋግዩ፣ ኣነ ክነቕፎ ኣለኒ ወዲ መምህር። ትማሊ እኮ ከምዚ ተጋጊኻ ከምዚ ኢልካ ፅሒፍካለይ ወይ ከምዚ ኢልካ፣ ንምንታይ ከምዚ ኢልካ? ሄኖክ ስለ ዘይተረዳእካ እምበር ትማሊ እኮ ከምዚ ኢልካ ስኻ። ዶ ኣነ ከምኡ ድየ ኢለ ክብል ኣለኒ። ምስ ሓወይ ክረዳዳእ ድሕር ኮይነ ጌጋይ ከዓ ክኣምን ኣለና። ስለዚ ብኸምኡ እዩ ሓይሊ። ሃገራውነት ክበሃል ንቕሓት እዩ። ሃገራውነት ዝበሃል ዕጥቂ እዩ። እቲ ዕጥቂ ከዓ ሃገራዊ ንቕሓት እዩ። ሕድሕድ ምክብባር፣ ሕድሕድ ምፍቕቓር፣ ሕድሕድ ሓይሊ ንገን። በዞም ዘይጠቕሙ ሃመማ ፋሕፋሕ ክንብል፣ በዞም ዘይጠቕሙ ሃመማ ክንጓጃጀል ዘይከውን። ከመይ ገይሩ ንንህቢ ሃመማ ክፍልዎ? ኣንታ ንትግራይ እኮ ዘይትፈልጥዎም እኮ እዮም። ኣብ ዓለም እኮ ትግራዋይ እኮ ንሰብ ኢሉ ዘይፈጠሮ እግዚኣብሄር እኮ እዩ። ድሞሽሞሽ ሓንገል ዘለዎ። በዚ ዶ ሰብ ይብተን፣ በዚ ዶ ኤርትራዊ ተበቲኑ ነብር እዩ እዛ ዓለም? ኖ፣ ኣይትጋገዩ፣ ኣይንጋገ ኩላህና። ኣወላልዳና ንፈልጥ ኢና። ሓደ ሸይጣን ዝኾነ ሓደ ዝፈልጦ ሲ ክሕክየኩም ናተይ ሕክያ። ንስድራኻ ነቦኻ ነዴኻ ምሕጋዝ ዘይፈቱ ደም ይሰኽሮ። ኣነ ባዕለይ ዝሕግዞም ስድራይ ሲ ደም ይሰኽሮ። ሕጂ እቲ ክዓቢ ከሎ ከዓ ሓደ ጓሓፍ ዝኾነ ናብራይ ዓብዩ ክዓቢ ከሎ ሓቁ እዩ። ሕጂ ኩሉ ግዜ ኣብ ሕዋላ ክሰድድ ከለኹስ ከምዚ ሰድድ ኣለኹ፣ ከምዚ ገለ ምታት ገለ ብናተይ ሽኮር እያ ትሕዞ። ኣታ ወዲ እንታይ ወሪድካ? ሓቀኛ ታሪክ ትነግሮም። እንታይ ወሪድካ ብሎ። ትማሊ ሰዲድካ፣ ሎሚ ሰዲድካ፣ ሰዲድካሎም ኣይሰዲድካሎም ተመስገን ኣይብሉን እዮም። ዋላ ሂብካዮም ኣይኣኽሎም። ዋንታ ሓቢጡ ወዲ ናተይ ገንዘብ እዩ። ሸይጣን እዩ ዘጀብ ሓንጎሉ ዘሎ ሸይጣን። ሕጂ ኣተዓባቢኡ ስለ ዝፈልጦ መዐገሲ እንታይ ገይረሉ? ንዓኻ ኣቦኻ ከመይ ገይረ ኣዕብየካን ኣዴኻ ከመይ ገይረ ኣዕብያትካ ትፈልጥ? እወ። ከምታ ድዕበይኻ ጌርካ ስደደሉ። ኣነ ኸዓ ከመይ ገይረ ኣዕብዮም ንፈልጥ እንዲሁ ከምታ ድዕበይኒ ስለ ዝፈልጥ ወኒ ንስኻ ኣብ ገንዘበይ፣ ንስኻ ኣብ ገንዘብካ፣ ኣነ ኸዓ ኣብ ገንዘብካ ኣይንእቶ። እዚኣ መዐገሲ ረኺበሉ ድሕሪኡ ሻርኔላ ገይራ ኣላ ነዛ ኣፉ። ከመይ ገይሩ ከም ዝዓበየ ስለ ዝፈልጦ እዩ። ከመይ ገይረ ከም ዘዕበየኒ ስድራይ ከዓ ስለ ዝፈልጠኒ እታ ሻርኔላ ገይረላ ወዲአ። ስለዚ ሕጂ ከምዚ ሸይጣናዊ ዝኾነ ኣተሓሳስባ ዘለዎም ሰባት ኣለዉ። እንኳን ነዛ ናብራና ነዛ ፍቕርና ሲ ኣብ ስድራ እንዳ ሰብ ክትኣቱ ትኽእል። ታገደሱ። ኣነ ሸዊት ሃይለ ወይ ወዲ መምህር ንስድሩ ድሌት ገይሩ ከኣል እዩ። ከምቲ ድዕበይዎ ገይሩ ወሸለኻ ክኢልዎ። ኤርትራዊት ኣደ እኮ ክዳና ቀዳድ ከላ እኮ እያ ንወዳ ክዳን ትገዝእ። ጫማ ደይብላ እኮ እያ ጫማ ትገዝእ። ነታ ከምኡ ገይራ ድዕበየት ኣደ ወሸለ ክኢለዮ። ከምኡ ዝበሃል ግን ኣሎ ሸይጣን ዝኾነ ናይ ሓንጎል ደቂ ሰባት። ምኽንያቱ እሱ ሓደ ዝብለኩም ዘለኹ ኣተዓባቢኡ ሓደ ብብራሕ ሓደ ብማጨባ ድዓበየ ይኸውን። ስለዚ ንዓይ በቲ ቋንጣ ድዕበየኒ ቦይ ወይ ጠስሚ ፈትፊታ ድዕበየት ንደይ ከመይ ገይረ ካልእ ወሸለ ዓቕሚ ኣለኒ ኩሉ ህይወተይ ድሂባ ነደይ። ሕጂ ንሕና ኸዓ ወሸለ ነንሕድሕድና ተፋቒርና ተኻቢርና ምስ ዓጋመ ክንወዳደር ኣይንኽኣል። ዓጋመ ማለት ሸይጣን ማለት እዩ። ነንሕድሕድና ክንፋቐር ዘይደሊ፣ ነንሕድሕድና ክንከባበር ዘይደሊ እዩ። ዝኾነ ይኹን ከዓ ንሕና ሓደ ንቕሓት ክህሉ ኣሎ። ሰብ በርኣያ ሰለስተ ስላሴ ኤርትራዊ ድሕር ኮይኑ መንነት ወዲ እዩ። ወዲ ደቡብ ይኹን፣ ወዲ ቆላ ይኹን፣ ወዲ መታሕት ይኹን፣ ኣስላማይ ይኹን፣ ክስታናይ ይኹን ሓውኻ ምዃኑ ልዕሊኡ ማንም ሰብ ዝቐርበካ የለን። ጃፓናዊ ይቐርበካ፣ ኣሜሪካዊ ይቐርበካ፣ ሱዳናዊ ይቐርበካ፣ የመን ኣይቐርበካ፣ ኢትዮጵያዊ ኣይቀርበካን እዩ። ዝቐርበካ እሱ እዩ። እንተሞትካ ዝቐብረካ፣ እንተለኻ ከዓ ምሳኻ ዝስሕቕ ሓውኻ እዩ። ዋላ ፅላእኻ ዋላ ኣቋያቑካ ግን ኣብ ውሽጥና ጌርና ኢኻ ደኣ ንሕና ነዚ ሓያል ዝኾነ ኤነርጂ ሒዝና ክንነብር ኣለና እምበር፣ እዚ ነንሕድሕድካ እዚ ናይ ዘሎ ናይ ስራሕ ፍልስፍ ናይ ድኹማ ስራሕ ኣይንስራሕ። ናይ ድኹማ ስራሕ ኣይንስራሕ። ኣለዉ እዚ ስቕልካ ወዲ እዚ ክስቶ ዓዲ እዩ ኣይትምርዓወን ኢኻ፣ ጓል ክስቶ ዓዲ ኣይትምርዓወን ኢኻ፣ ነኹም ዝበሃል የለን። ወሸለ ሓዋ ረኺበ ኤርትራዊ፣ ወሸለ ሓብቲ ረኺበ ኤርትራዊ፣ ሓዋ ሒዙ ጥራይ ክኸይድ ኣለዎ። እንታይ ደኣ ናይጀርያ ሒዙ ክኸይድ፣ የመን ሒዙ ክኸይድ፣ ኖ፣ ኣምሓራ ሒዙ ክኸይድ፣ ዓጋመ ሒዙ ክኸይድ ነውሪ። ስለዚ ሓይሊ ኣብ ዓለም ኣብ ሓደ ተጠሚርካ ምንባር እዩ። ሓቢርካ ጸላኢኻ ኸዓ ቱፍ ምባል እዩ፣ ካልእ የለን። ካብ ኩሉ እዚ ተንቤን ኣይድበሃል። ብተንቤን በዚ ዓጋመ እዚ ድባታተን ሃገር እንድሕር ኣሎ ክልተ ሞት ማለት እዩ ነግረኩም። ክልተ ሞት። ስለ ዘይትፈልጥዎም ጥራይ ሰብ መስለኩም ይኸውን። ገንዘብ ስለ ዝሓዙ ሰብ መስለኩም ኮን። ትግራዋይ ተማሂሩ ገንዘብ ሒዙ ትግራዋይ ለውጢ ዝበሃል ኣብ ህይወቱ የብሉ። እቲ ገንዘብ ኣብ ኩሽትሙ እዩ እትዎ። እታ ገዛ ከምኡ ኢላ ብሕቕ ብሕቕ ትጨኑ። ወላ ሓንቲ ደምፆ ለውጢ የብሉን ትግራዋይ ኣብ ህይወቱ። በዚኦም ከይንባታተን ግን ሓደራኹም ሕድሪ ሕድሪ ብለኩም ኣለኹ። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ከምቲ ኩሉ ግዜ ንብሎ ክብርን ሞገስን ነቶም ንስለዛ ሃገር እዚኣ ገንሸል ዝተኸፍሉ ሰማእታትና ኹን። ስንኩላትና ምንኣስ ሰማእታትና ንዕኦም እውን ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ። ይቐኒለይ፣ ይቐኒለይ ደጊመ ደጋጊመ እናበልኩ ሓንቲ መፋነዊ ገይረ ክፋነወኩም እየ። ስለዚ ይቐኒለይ። ልዋም ለይቲ ሰሰናዩ። ኣብ ናይ ጽባሕ መደብና የራኽበና። ሕጂ ቀሪበልኩም ዘለኹ ከዓ ኣይትፈልጥዋን ኢኹም እምበር ኣነ እኮ ክልተ ሻዕ እዛ ትፈልጡኒ ሓንጎልኩም ሕፅብ ኣቢላ ትኸይድ ሓንቲ እየ ደዳልወልኩም። ተመስገን ትብል ብቁራስ እንጌራ፣ ተመስገን ትብል ብቁራስ እንጌራ። ነቢ፣ ነቢ፣ እሙን ተኻ ሓቂ፣ ነቢ፣ ነቢ፣ እሙን ተኻ ሓቂ። ድላይካ ትሰርሕ ምልኣተ ዓወት ፈጺምካ ብስራሕ ተጉዕዞ ዓቕምኻ ትፈልጥ ነፍስኻ ኣሚንካ ገረ ዘይትብል ጃህራ ዘይወፅእካ ነቢ፣ ነቢ፣ እሙን ተኻ ሓቂ፣ ነቢ፣ ነቢ፣ እሙን ተኻ ሓቂ። ትንቢትካ ኣይተረፈን እወ ትንቢት ኮይኑ፣ ንምድረ በዳ እንድዩ ናብ ገነት ቀይሩ። ኪቀትል ጽንግንግ ናይ ሽግር ደበና፣ ምህላው ተበስር ከም ዝዘንብ ማና፣ ምህላው ተበስር ከም ዝዘንብ ማና። እምነትካ እንድዩ ንዓለም ስዒርዋ፣ ተመስገን ትብል ብቁራስ እንጌራ፣ ተመስገን ትብል ብቁራስ እንጌራ። ነቢ፣ ነቢ፣ እሙንቶኻ ሓቂ፣ ነቢ፣ ነቢ፣ እሙንቶኻ ሓቂ። ነቢ፣ ካብ መንፈሳዊ ርቀት ትወፅእ ከም ትኪ፣ ፍጡር ሰብ ዲኻ መለኮታዊ ሓይሊ። ነቢ፣ ካብ ዓላቂ ዝፃባኣካ፣ ኣካቢካ ገይፅካ ተውፅኦ ኣፅፋርካ። ነቢ፣ ነቢ፣ እሙንቶኻ ሓቂ፣ ነቢ፣ ነቢ፣ እሙንቶኻ ሓቂ። ወርሒ ደሚቓ ንሽምዓ ከም ዘይትጠፍእ ኣሚንካ፣ ካብ ሎሚ ጽባሕ ከም ዝሓይሽ ተነቢኻ። ትንቢትካ ኣይተረፈን እወ ትንቢት ኮይኑ፣ ንምድረ በዳ እንድዩ ናብ ገነት ቀይሩ። ኪቀትል ጽንግንግ ናይ ሽግር ደበና፣ ምህላው ተበስር ከም ዝዘንብ ማና፣ ምህላው ተበስር ከም ዝዘንብ ማና። ነቢ ጨዳድ ማዕበል፣ ነቢ ወርያ ቀይሕ ባሕሪ፣ ነቢ ኣይከማህን ትብል፣ ነቢ ዋዕስ ናይዛ ምድሪ፣ ነቢ ንስኻ እንዲኻ መዝገበ ምስጢር ዓለም፣ ነቢ ንሓቂ ተድምዕ፣ ነቢ ፍጹም ዘይትዕጸም፣ ነቢ፣ ነቢ እሙንቶኻ ሓቂ፣ ነቢ፣ ነቢ እሙንቶኻ ሓቂ። ኣይትጠራጠር ብሓደ ክልተ፣ ክቐርብ ትንቢትካ ጽባሕ ምስ ተጋህደ። ንስኻ እንዲኻ ናይ ታሪኽ መምህር፣ ቃልን ተግባርን ብሓደ ተሰክም። ነቢ፣ እሙንቶኻ ሓቂ፣ ነቢ፣ ነቢ፣ እሙንቶኻ ሓቂ። ነቢ ጨዳድ ማዕበል፣ ነቢ።